ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ኦንታርዮ ካብ ሰዓት 7 ክሳብ ሰዓት 8 ፈረቓን ቅድሚ ቀትሪ ንሓደ ሰዓትን ፈረቓን ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልቲ፣ ናይ ሎሚ ወግዕና ዘይሃገራውነት ህግደፍ፣ ህዝባዊ ግንባር ንዴሞክራስያን ፍትሕን እዩ። ንህግደፍ ዘይሃገራዊ ዘብልዎ እንታይ ምንታይ እዮም ካብ ዝብል ተበጊሰ እየ ኣቕሪበዮ። ይኹን እምበር፣ እቲ ወግዕና ብዛዕባ እንታውነትን ሃገራዊ ግዴታን ህግደፍ፣ ብዛዕባ ህግደፍ ከም እንኮ ሰልፊ ኣብዚ እዋን እዚ ኣይተ ኢሳያስ ንልኡላውነት ሃገርናን ናጽነትናን፣ ናጽነት ህዝብናን ከም ብሕታዊ ተዋሳኢ ኣብ ጅቡኣ ኣትዩ ናብ ዘይፍሉጥን ኣስጋእን መዓርፍኡ ዘይተነጸረ ጉዕዞ ሒዝዎ እናኸደ እንታይ ይሰርሕ ኣሎ ዝብል ክኸውን እዩ። ብዛዕባ እዚ ከውግዑና ቀሪቦም ዘለዉ ኣቶ ኪዳነ ሓጎስን ኣቶ ክብረ ኣብ ተስፉን እዮም። ናይ ሕቶን መልስን ርእይቶን ግዜ ክህብ እየ። በዚ ዝስዕብ ቁጽሪ ክትድውሉልና ትኽእሉ። 519-661-3600 እዩ። ክቡራት ኣሕዋት፣ ብመሰረት እዚ ቀሪቡ ዘሎ ወግዒ ክትቅጽሉልና እደሊ፣ ኪዳነ ብዛዕባ ዝቐጽለልና እስኪ። ቀኒልና መምህር ዘርኡ፣ እቲ ጉዳይ ማለት እቲ ሃገርና በፂሓቶ ዘላ ደረጃ፣ ናይ 28 ቅድሚኡ እውን ነይሩ እዩ፣ ግን ናይ 28 ዓመታት ኣብ ትሕቲ ህግደፍ፣ ኩምራ ሽግራት እዩ ተዋህሊሉ። ኣብ ረርእሲ እንዳተጻፋጸፈ፣ እንዳተጻፋጸፈ ሓደ ሽግር ከይተፈትሐ ካልእ ሽግር ይውሳኽ። እዞም ክልተ ሽግራት ከይተፈትሑ ከለዉ ከዓ ሳልሳይ ሽግር፣ ራብዓይ ሽግር እንዳበለ ኣብ ኩምራ ሽግራት ኢና ተኣሊኽና ዘለና። እሞ እዚ ካብዚ ሽግራት እዚ ክንዝርዝሮ ሕጂ ብሓደ ሰዓትን ፈረቓን ኣይከኣልን እንድዩ። እቶም ቀንዲ ቀንዲ ሚዛናትና እንዳስፈርና፣ ክንቅርቦም ንብሎ ዶ ነቲ ሃገራዊ ሽግርና መንሚድና ደርቲ ንጸሓፍቲ ንሓሰብ ዝያዳ ንኸብርህዎን ከዕምቕዎን ንቕርብ ማለት እዩ። ከምቲ ልሙድ እሞ እዋይ። ሕጂ ላዕሊ ክጅምር እየ። ብላዕሊ እንታይ ማለት እያ? እታ ጉዳይ ናጽነትና ብኣ ክጅምር እየ። ከምቲ መእተዊ ወይ ከምቲ ሕቶኻ። እሞ ጽቡቕ። ህዝቢ ኤርትራ፣ ካብተን ኩለን፣ ዝበረኸት ታሪኻዊ ትሕዝትኡ ነጻነት እያ። ነጻነት ምርግጋጹ እዚኣ እታ ዝበረኸት ትሕዝትኡ። ዝሓለፈ 60 ዓመት ወረ ካብ ኣርባዓታት ጀሚሩ እዩ፣ 80 ዓመት ንበሎ፣ ግን 60 ዓመት ዝሓለፈ ብረት ዝተሓወሶ ተጋድሎ እዩ ነይሩ። ክንደይ ደም ዝፈሰሶ፣ ክንደይ ምዕባለታት ዝበኸሮ፣ ክንደይ ስድራ ቤታት ፋሕፋሕ ዝበላሉ ኣብ ኩናት እዩ ነይሩ። ኢና ካብ ኩሉ ካልእ፣ ኩሉ ህዝብታት ንቕድሚት ክኸይድ፣ ይጽዕር ነይሩ። ንሕና ግን ኣብ ኩናት ነጻነትና፣ ሞታ ነጻነትና በዚኣ መጺኦምና። ሕጂ ህግደፍ በዚኣ ኻ መጺና እንታይ ማለት እዩ? ነቲ ኣብ ርእሲ ህዝቢ ኤርትራ ክፍጽሞ ዝጸንሐ ቁጠባዊ፣ ማሕበራዊ፣ ፖለቲካዊ፣ ባህላዊ፣ ትምህርታዊ፣ ሕክምናዊ ክድዓታት ሕጂ ኸዓ ሓንቲ ሽግር ወሲኽላ። እሳ ኸዓ ጉዳይ ናጽነት። ኣብዛ ፈነዋና እዚኣ ቀንዲ ነተኩረላ እታ ጉዳይ ናጽነትና እያ። እቲ ካልእ ካልእ እዩ ቀሲልና ነርክበሉ። እዚኣ ግን፣ ጠንቃም ተኣሽመ። ሕጂ እዛ ሽግር እዚኣ ሕጂ ድወሰኹልና ህግደፍ ዝወሰኸልና ሽግር እንታይ ንብላ? ጠንቃም ሽግር። ሕጂ እዚ እንታይ ማለት እዩ? ብቆርበትና እዮም ዝመፁና ዘለዉ፣ ብመንነትና እዮም ዝመፁና ዘለዉ። ሕጂ ውሽጢ ውሽጢ ክትንባህ ጸኒሑ እዩ፣ ክትንባህ ጸኒሑ እዩ። እንታይ ማለት እዩ? ኣብ ዝተፈላለየ እዋናት ሓውና ኢሳያስ ዶባት ኣየድልን እዩ፣ ዋላ ኣብ ጽባሕ ናጽነትና ምስ ወያነ ኣብ ዝተፋነኑሉ ዝነበረ ዶብ እኮ ድላይ ኣይኮነን ገለ። ሕጂ ንሕና እዚ እንታይ ይመስለና ነይሩ? ብዓይኒ ዞባዊ ምትሕብባር ይትርጎም ነይሩ። እሞ ፖለቲካ ብዙሕ መጠረዝታት እንዲ ዘሎ፣ ሸፋፊንካ ዝቐርብ ኣርእስቲ እንድዩ። ሕጂ ብመርዚ ዝተሸፈነ፣ ብመዓር ዝተሸፈነ መርዚ ይድርቢ ነይሩ ማለት እዩ። ሽዑ እውን እንተኾነ ማለት እዩ። ሕጂ ዋላ ኣህጉራዊ ሓይልታት፣ ዋላ ናይ ኢትዮጵያ መራሕቲ፣ ዋላ ሓውና ኢሳያስ ባዕሉ እዚ ናጽነት ናይ ኤርትራ ኣይተዋሕጠሎምን። እንታይ ማለትካ እዩ? ሓንቲ ብሓደ ጭብጢ ከቕርብ፣ ብ2015 ዝተቐርጸት ቪድዮ ኣላ። ኣብኡ መነመን እዮም እቶም መደርቲ? ዴቪድ ሺን፣ ኣምባሳደር ናይ ኣሜሪካ ኣብ ኢትዮጵያ፣ ኮሄን፣ እቲ ኣብ ጉዳይ ናጽነት ኤርትራ ዝዋሳእ ዝነበረ ኣሜሪካዊ፣ መስፍን ወልደ ማርያም ዝነበርዎ እዩ። ሕጂ እዚ ዴቪድ ሺን እንታይ ይብል? ንዓና ከገድሰና ኣለዎ፣ ምኽንያቱ እዚ ጉዳይ ናጽነትና እንዲና ሒዝናዮ ዘለና፣ እቲ ክድዓት። መለስሲ፣ ደሓን ናይ ጉዳይ ኤርትራ እኳ ክምለሱ እዮም፣ ብዙሕ ኣብዚ ጉዳይ እዚ ኣይትሸገር ኢልኒ። ሕጂ እንታይ ማለቱ እዩ? መዓስ እዮም ዝምለሱ? ግር ኢልኒ ይብል ዴቪድ ሺን። ኣብኡ እየ ዝብለካ ዘለኹ፣ እዚ ቪድዮ እዚ ኩልኹም ክትከታተልዎ ትኽእሉ ኢኹም። እወ፣ እወ፣ ተኸታቲልና እዮም። ያ። እወ። ካልእ፣ ሕጂ እቲ ናይ መለስ ክምለሱ እዮም ዝብል ምስዚ ናይ ሕጂ ናይ ኢሳያስን ናይ ኣብን ኣተኣሳሲርኩም ረኣይዎ ሰማዕቲ። ካልእ ኮሄን ከኣ እንታይ ይብል? ረፈረንድም ዝብል እማመ ተሰማሚዕና ምስ በሎ ንጄምስ ቤከር፣ ጄምስ ቤከር ናይ ኣሜሪካ ናይ ወጻኢ ጉዳይ ነይሩ ሽዑ ናይቲ ዓብዪ ቡሽ። እሞ ተጋጊኻ፣ ተጋጊኹም ኣብ ረፈረንድም ክትሰማምዑ ኣይነበረኩምን ይብሎ። እዚ ንምንታይ የቕርቦ ኣለኹ? ኣሜሪካ ንኤርትራን ንኢትዮጵያን ድሕሪ ደርጊ ኣብ ሓደ ፖለቲካዊ ስርርዕ መደብ ከም ዝነበሮም እሞ ሓውና ኢሳያስ ከኣ ከም ተቐበሎ ኣብ ለንደን ተቐቢልዎ፣ ወያነ ግን ኖ ኣይከውንን ኢሎም ከም ዝኣበዩ። እዚ ኩሉ ግዜ ጽንጽንታ ይስማዕ ነይሩ እዩ፣ ግን ፕሮፓጋንዳ ኸውን፣ ከም ዝኸውን፣ ከም ዝኸውን እንዳበለ ህዝብና ሸለል ይብሎ ነይሩ። ሕጂ ይመስል ኣሎ ምስቲ ናይ ወያነን ናይ ኢሳያስን፣ ንሱ ኢትዮጵያ ክገብራ ንኤርትራ፣ ተጋሩ ኸኣ ኖ ኣብኡ ተኣሲራ ትጽናሕ ክብሉ እዩ እቲ ባእሶም። ሓደ ካብቲ ባእሶም ብውሕዱ። ምኽንያቱ ነዚ ዝሕብር እንታይ ምልክታት ኣሎ? ኣብቲ ግዜ ናይ ውሳኔ ዶብ ኮሚሽን ንኣቶ ስብሓት ነጋ ባድመሲ ኣብ ኤርትራ ተመዲባ ንኤርትራ ተበጺሓታ ምስ በልዎ፣ ዋዕ፣ እንታይ ኣለዎ እሞ ንሓደ 30 ዓመት ምስ ኤርትራ ተጸንሐት ኢሉ። ከም ድላይካ ሽርፎ ሰማዒ። እንታይ ማለት እዩ እዚ? እንታይ ኣለዎ እሞ ሓደ 30 ዓመት? ሕጂ እንታይ ይመስል? ኢሳያስ ንኤርትራ ሒዝዋ ኢትዮጵያዊ ክኸውን። ተጋሩ ናይ ኤርትራ ማለት ኣብ ስልጣን ዝጸንሑ ተጋሩ ማለት እዩ፣ ኩሎም ተጋሩ ይኮኑን ከኣ ኖ ክብሉ። ሕጂ እንታይ ይመስል? ንሶም ነቲ ናይ ኣምሓራን ናይ ኦሮሞን ብሓፈሻ ናይ ኢትዮጵያ ሃብቲ ተጠቒሞም ንህዝቢ ትግራይ ወይ ንክልል ትግራይ ንቕድሚት ንላዕሊ ክሰቕልዋ፣ ንኤርትራ ኸኣ ኣሲሮም ኣብኡ ክጸንሑ ይመስል ነይሩ እቲ ጉዳይ። እሞ ሕጂ ኣብ ትሕቲ እዚ ኩነታት እዚ ተጓዒዝና ን30 ዓመት፣ ብዙሓት ብጉዳይና ናይ ገዛእ ርእሶም መደብ ኣለዎም። ንሕና ግን ብጉዳይና ክንውስን ኣይከኣልናን ከም ህዝቢ፣ ምኽንያቱ ትሕቲ ኢሳያስ። ሕጂ እዚ ሕጂ ዞባዊ ምውህሃድ፣ ፌደሬሽን፣ ኮንፌደሬሽን ዝብል ኣርእስቲ ነቲ ነጻነታዊ ማዕጾና በካሊ ንፋስ የእትወሉ ኣሎ። ስለዚ እየ ኸዓ እዚኣ ሓንቲ ካብተን ሓደገኛ ጠንቃም ሽግር እያ። መሊሹ ናብ ደማዊ ኲናት ናብ ገለ እሞ ኸዓ ኣብ ዝደኸምናሉ እዋናት፣ እሞ እዚ ብጣዕሚ ንዓና ሓደገኛ ሽግር ይውስኸና ኣሎ። እሞ እዚ ሃገራዊ ክድዓት እዩ፣ ነጻነታዊ ክድዓት እዩ። ብቆርበትና ብመንነትና መጹና ኣለዉ ባህላ እያ ኣነ። እሞ ነዚ ጉዳይ እዚ ሕጂ እቲ ፌደሬሽን ኮንፌደሬሽን ዶ ገለ ብኸምኡ ተጠቓሊሉ ዝመጽእ ዘሎ ብዙሕ ምልክታት ንርኢ ኣለና። ንኣብነት ኣብይ ሕጂ ብስም ኤርትራ ክዛረብ ኣብ ወጻኢ ጀሚሩ ኣሎ። ዳዕላ ሕጨጫ መስለና ነይሩ። እቲ ንዑስማን ሳልሕ ስራሕ ካብ ሕጂ ሕዲገካ ሶሪ እንዳበለ ሕጭጭ ነይሩ። እዋ ክጅምር ክዛረብ ካብ ጀመረ ግን እዚ ካብ ዳዕላ ንላዕሊ ክንሪኦ ንግደድ ኢና። ስለዚ እቲ ኮንፌደሬሽን ዶ ፌደሬሽን ዶ ዝበሃል ዘረባ ኪኒኡ ዝኸይድ እዩ። ናይ ነጻ ሃገራት ምትሕብባር፣ ዞባዊ ምትሕብባር ንሕና ዘጻርረና ምኽንያት የለን። ሰላማዊ እማመ እዩ። ግን ኣብ ውሽጡ ነቲ ናይ ኣምሓራ ናይ እንደገና ንኤርትራ ምምላስ፣ እንደገና ንኤርትራ ናይ ምሓዝ ሸውሃታት የበራብሮ ኣሎ። ባዕሉ ባዕሉ እቲ ቀዳማይ ሚኒስተር ናይ ኢትዮጵያ ኣብይ ግደፍ እንዶ ግደፍ ኢትዮጵያ ሲ እቶም ዝኸዱ ከማን ክምለሱ እዮም ኢሉ። ሕጂ ነዚ ንሕና ሸለል ክንብሎ ይንኽእል ኢና ዘረባ እዚ ብመራሒ ናይ ኢትዮጵያ ክዝረብ ከሎ ማለት እየ። እሞ እቲ ናይ ኢትዮጵያ ሶማል ኤርትራ ዞባዊ ምትሕብባር ሲ እስከ ሚዛን ነስፍረላ ነዛ ርእስቶ፣ ነዛ ሕቶ እዚኣ፣ ነዛ እማመ፣ ነዚ ፕሮፖዛል እዚ። ሕጂ እዚ ፕሮፖዛል እዚ ሓደ እንታይ ይመስል ኣሎ? ኣብቲ ኣህጉራዊ ሓይልታት ኣብ ቀርኒ ኣፍሪቃ ወይ ኣብ ቀይሕ ባሕሪ ዝገብርዎ ውድድር ምሕዛእ ናይ ኣሜሪካ መስል ብስዑድያ ብቐጠር ገይሮም ነቲ ምዕራባውን ምብራቓውን ገማግም ናይ ቀይሕ ባሕሪ ኣብ ትሕቲ ጽልዎኦም፣ ካብ ናይ ቻይና ጽልዋ፣ ካብ ናይ ኢራን ጽልዋ፣ ካብ ናይ ራሻ ጽልዋ ከልግስዎ። ሕጂ ናቶም መደብ እዩ ዝመስል ዘሎ። ኢሳያስ ምስ ኣሜሪካ ኮይኑ ሕጂ የውድኽድኽ ኣሎ፣ ይሰርሕ ኣሎ። ኣብቲ ቀርኒ ኣፍሪቃ ከዓ ኣብቲ ምትሕባር ዝበሃል ከዓ ከምዚ ዝለዓለ ቦታ ዘለዎ ቢግ ብራዘር ኮይኑ ይዋሳእ ንርኢ ኣለና። ብኣህጉራዊ ሸነኹ እየ ከንብቦ ዝፍትን ዘለኹ። ሕጂ ብውሽጢ ብሓቂ ክነንብቦ ሚዛንና ከነስፍረሉ ንደሊ ኣለና። እንታይ ማለት እየ? መን እየን እተን ሃገራት? ንኣብነት ደቡብ ሱዳን እስኪ ትጽናሕ፣ ሶማል፣ ኢትዮጵያ፣ ኤርትራ። ሶማል ሲ ቅድሚ ዞባዊ ምምሕዳር ስኒ ናይ ውሽጣ ሽግራት ኣለዋ። እዚ ሃገር እዚ፣ እዚ ፖለቲካዊ ኤንቲቲ እዚ ስኒ ረእይዎ ሕጂ ብሪቲሽ ሶማሊላንድ ዳርጋ 20 ገለን ዓመት ገይራ ንበይና ነብሳ ካብ ተመሓደር። ሕጂ ቅድሚ ዞባዊ ምትሕብባር፣ ቅድሚ ዞባዊ መደባት ስኒ ዘቤታዊ መደባታ ደይትሰርዕ ቅርብቲ ድያ? ምስ ሶማል ኮንካ ዶ ሕጂ ዞባዊ ምትሕብባር ክግበር ይኽእል እዩ? ኣይፋልን። ኢትዮጵያ ከዓ ንርኣያ። ኢትዮጵያ ከዓ ኣብ ትሕቲ ናይ ትግራይ ፖለቲካ ዶ ክብሎ፣ ወያነ ቤላ ስለ ደይትፍለጥ ሕጂ ኣብ ትሕቲ ናይ ትግራይ ፖለቲካ፣ ኣብ ትሕቲ ናይ ኣብይ ፖለቲካ፣ ኣብ ትሕቲ ናይ ኣምሓራ ፖለቲካ፣ ሰለስተ ዓበይቲ ምትፍናናት ኣብዚ ተዋሒጣ ኣላ ኢትዮጵያ። ሕጂ ሲ ዘቤታዊ ሽግራ ዶ ዓቢ ወይስ ጥሙር ርጉእ ሃለዋት ኣለዋ እዩ ዞባዊ ምትሕብባር ክትገብር? ዋ ኢትዮጵያ ሰለስተ ድያ ክትከውን፣ ክልተ ድያ፣ ሓደ ድያ ክትከውን? እዚ ንባዕሉ ኣካታዒ ስለ ዝኾነ ቅርብቲ የላን ንዞባዊ ምትሕብባር። ሓውና ኢሳያስ ከ ኤርትራ ከ? ኤርትራ ኮላፕስ ገይራ እያ። ከም ሓንቲ ስቴት፣ ከም ህዝቢ ኣብቲ ዞባቲ፣ መንግስቲ ደኣ ዘይብሉ ኮይኑ እምበሪ፣ ዝተቐረበ ህዝቢ ሓደ ዘመናዊ ሃገራዊ ሓይሊ ክሃንጽ፣ ዝያዳ ኢትዮጵያ፣ ዝያዳ ሶማል፣ ዝያዳ ደቡብ ሱዳን፣ ዝያዳ ሰሜን ሱዳን፣ ህዝቢ ኤርትራ ከም ህዝቢ ሃገራዊ እዩ። ከም ህዝቢ ሃገር ክድኩን፣ ዘመናዊት ሃገር ክሰርዕ ቅሩብ እዩ። መንግስቲ ግን የብሉን። ሕጂ ኤርትራ ቀዳምነታ እንታይ እዩ? ነብሳ ምስራዕ እዩ። ዞባዊ ምትሕብባር ኣይኮነን። እሞ ሚዛንና እንታይ እዩ? እዚ ርእሲ እዚ ንሕና ካብ ዞባዊ ምትንዃላት ጠጠው ክብሉ፣ ካብ ፕሮክሲ ውግኣት፣ ካብ ኢድ ኣዙር ውግኣት ጠጠው ክብሉ፣ እዚ እቲ መሰረታዊ ነገር ንሰማማዓሉ። ካብዚ ሓሊፍካ ግን ናህና ዝለዓለ ቀዳማይ ኣርእስቲ ነብስና ምስራዕ እዩ። ሕጋዊ ኣከያይዳ ምኻድ፣ ዘመናዊ መንግስቲ ምስራዕ፣ ህዝብና ምእካብ፣ ርግኣት ምርግጋጽ እምበር ዞባዊ ምትሕብባር ኣይኮነ። ኣርእስትና ኣይኮነን፣ ኣርእስቲ ኣሜሪካ እዩ። ሓውና ኢሳያስ ኣብዚኣ እንታይ ይገብር ኣሎ? ብሓንቲ ቃል ንቕድሚት ይሃድም ኣሎ። ኣብ ክንዲ ዶባት ምሕንጻጽ፣ ኣብ ክንዲ እሱራት ምፍታሕ፣ ኣብ ክንዲ ስልጣኑ ንህዝቢ ዘረክብ፣ ኣብ ክንዲ ትካላት ናብ ምህናጽ ህዝብና ዝገድፎ፣ ናበይ ኸይድ ኣሎ? ሃገር ከይሓዘ፣ ሃገር ደይብሉሲ ኣብ ዞባዊ ምምሕዳር፣ ዞባዊ ምትሕብባር ዝበሃል ኣብ ሓደ ኣህጉራዊ ርእስቲ ይስዕስዕ ኣሎ። እሞ እዚ ሕጂ ንቕድሚት ምህዳም እዩ ኢለ ይርእዮ። ስለዚ ኩሉ ምትንዃላት ናይ ኢሳያስ፣ እቲ ኩሉ ሕቡእ ኣጀንዳታት ዝጸንሐ፣ በብቁሩብ ክንጸባረቕ ዝጸንሐ፣ ሕጂ ይፍዳሕ ኣሎ ማለት እዩ። ይፍዳሕ ኣሎ ብዝተፈላለየ ምኽንያታት። እሞ እዚ ክድዓት ናይ ህግደፍ እዩ። ህግደፍ ማለት ከይዱ ከይዱ ሓደ ሰብ እዩ። እሞ ክድዓት ኢሳያስ እየ ድብሎ እዚ። ሕጂ እዚ ፖለቲካዊ ክድዓት እዩ። እሞ እቲ ዝዓበየ ኣብዛ ፈነዋና እዚኣ ከነተኩረሉ ደሊና ዘለና እንታይ እዩ? ጠንቃም ፖለቲካዊ ሽግር ይውስኸልና ኣሎ ሓውና ኢሳያስ። ንሳ ኸኣ እንታይ እያ? ጉዳይ ናጽነትና። 60 ዓመት ዝደመናሉ። ሕጂ ናህና ቀዳምነት እንታይ እዩ? ዶብና ሓንጺጽና ሃገርና ምስራዕ እዩ። ብዘይ ዶብ ሃገር የለን። እሱ እዩ ቀዳምነትና ናህና። ዞባዊ ምትሕብባር፣ ዞባዊ ዕቤት ዶ፣ ዞባዊ ቅድም ነብስና፣ ንረግጾ ፈሊጥና ክንከይድ ኣለና። እሞ ሕጂ እቲ ክድዓትሲ ሓድሽ ተወሲኽዎ ኢና ንብል ዘለና። ሓድሽ እሞ ኸኣ ጠንቃም። እቲ ካልእ ክድዓታት፣ ካልእ ክድዓታት ዶ? እወ። እቲ ፖለቲካዊ ክድዓት ክንሓዞ፣ ቁጠባዊ ክድዓት ንሓዞ፣ ባህላዊ ክድዓት ሚዛንና ነስፍረሉ። እንታይ እየ ክብል ደሊ እዚ መስለኩም ኣሕዋት? እቲ ሽግር ብዙሕ እንድዩ፣ እቲ ጉድለት ብዙሕ እንድዩ። ሕጂ ቀታሊ ጉድለት ኣሎ፣ ንቡር ጉድለት ኣሎ። ዝኾነ መንግስቲ ዘርግፍግፍ እንዳበለ ጉድለታት፣ ዘርጠብጠብ እንዳበለ ዝኸይድ ጉድለታት እዩ ዘለዎ። ናህና ግን ዓበይቲ ቀተልቲ ጉድለታት ኣለዎ። እስከ እቲ ፖለቲካዊ ክድዓት፣ ፖለቲካዊ ክድዓት ዶ? እወ። ካቢነ ዝሰርሕ ካቢነ ዘይብላ ሃገር ቁጽሪ ሓደ ኤርትራ እያ። እዚ ፖለቲካዊ ክድዓት እዩ። ፓርላማ ደይብላ ሃገር ብዘይካ ኤርትራ የለን። ካልኦት ንስለ ወግዒ እውን ፓርላማ ኣለወን። እዚ ፖለቲካዊ ክድዓት እዩ። ምርጫ ዘይተካይድ ሃገር ኤርትራ ጥራሕ እያ። እዚ እውን ፖለቲካዊ ክድዓት እዩ። ካልእ ናይ ተቃውሞ ሰልፍታት ድዩ ሲቪል ሶሳይቲ ዝሰርሕ የለን። እዚ ፖለቲካዊ ክድዓት እዩ። መሰል ዜጋ ዝበሃል የለን ኣብ ኤርትራ። እዚ ፖለቲካዊ ክድዓት እዩ። እሞ ክሳብ ሕጂ ኸ እንታይ ጸኒሑ? ምርጫ ካይንገብር፣ ዲሞክራሲ ካይንገብር፣ ብሓንቲ ንኹሉ ትሽፍን ሓረግ ክትዝመረልና ጸኒሓ። ንስኻ ዘይንቡር ኩነታት፣ ናብቲ ንቡር ኩነታት ክንመጻ ከለና ኸ ኣዝቅጥ እንታይ እዩ ዘይንቡር ኩነታት? ወያነ፣ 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 ወያነ። ሕጂ ኸ ሰላም እንዳበለት ኢትዮጵያ ኸ ኣዝቅጥ ዝኾነ ይኹን ዝዕቀን ለውጥታት ኣይተራእየን። ስለዚ ፖለቲካዊ ክድዓት ኣብ ርእሲ ኤርትራ ክካየድ ጸኒሑ። እሞ እዚ እቲ ፖለቲካሲ ከም ድላይካ፣ ትጠማዝዞ፣ ከም ድላይካ ተመኻንየሉ ኣርእስቲ ኣይኮነን ሃገራዊ ፖለቲካ። መዐቀኒ ኣሎ ኢና ንብል ንሕና። እንታይ ማለት እዩ መዐቀኒ ኣሎ? ፓብሊክ ጉድ ዝበሃል ናይ ህዝቢ ጠለባት ኣሎ። ነቲ ናይ ህዝቢ ጠለባት ፓብሊክ ጉድ ኢሎም እንታይ እዩ? ፖለቲካዊ ጠለብ፣ ቁጠባዊ ጠለብ፣ ባህላዊ ጠለብ፣ ማሕበራዊ ጠለብ፣ ትምህርታዊ ጠለብ፣ ሕክምናዊ ጠለብ፣ እዚ ኩሉ ጠለባት ናይ ህዝቢ ኤርትራ ተኸዲዑ፣ እዚ ሃገራዊ ክድዓት እዩ። እሞ ኣደዳ ስሜት፣ ስደት፣ ፍልሰት ኢና ንብሎ ንሕና። ስደት ጥራሕ ኣይኮነን፣ ኣደዳ ጥሜት፣ ኣደዳ ፍልሰት። እቲ ቁጠባዊ ከዓ ቁጠባዊ ሽግር ኣለዋ ኤርትራ ኣይኮነን ዝበሃል። እንታይ ደኣ ቁጠባዊ ኒድየት ኢና ንብሎ ንሕና። ነድዩ ክበሃል ከሎ ብቋንቋ ትግርኛ ሓደ እንታይ ማለት እዩ? ባንክራፕት ከይዱ። ከምኡ እንድዩ መምህር ዘርኡ? እወ፣ እወ። እሞ ቁጠባዊ ንድየት እዩ ዝበሃል እዚ። ቁጠባዊ ሽግር ኣይኮነን ዝበሃል። ስለዚ እቲ ቁጠባዊ ክድዓት እንታይ ኢና ንብሎ ንሕና? ብጉያ ቀሲሉ ኣይኮነን። ብጉያ ናብቲ ኩሉ ዝፈሸለሉ ተመክሮ ኣትዩ ሓውና ኢሳያስ። እንታይ እሱ ኸዓ ሃገር ህዝቢ እዩ ዝሃንጻ። ቁጠባ ሃገር ብህዝቢ እዩ ዝህነጽ፣ ብመንግስቲ ኣይኮነን። መንግስቲ ምቹእ ኩነታት እዩ ዝፈጥር ዝብል እምነት እዩ ዘለና። እዚ ዓቢ ፕረሚስስ እዚ፣ እዚ ዓቢ እምነት እዚ ሓውና ኢሳያስ ጥሒስዎ። ፓራስቴታል፣ ሓውሲ መንግስቲ ዶ ክብለን፣ ሓውሲ መንግስታዊ ትካላት፣ ኣብዚ ሓግዘኒ መምህር ዘርኡ፣ ፓራስቴታል ኢንስቲቱሽንስ፣ ዋላ ሽኮር ዝሸጣ ትካላት ናይ መንግስቲ ተሃኒጹ ነቶም ነጋዶ ሰጒግዎም። ኩሎም ነጋዶና፣ ኩሎም ኣውፈርቲ ናህና ዝኽሰር ከሲሮም ንኤርትራ ገዲፎም ፈቖዶ ኣፍሪቃ ተሰዲዶም። መምህር ዘርኡ ትፈልጥ ዶ ሓደ ወዲ መንደፈራ ኢሎምና 20 ሚልየን ዝዋግኡ ፋብሪካ ቸሜንቶ ኣብ ኣንጎላ ሃኒጹ። 20 ሚልየን። ሕሰቦ እሞ እዚ ኣብ ኤርትራ እንተዝኸውን ነይሩ ክንደይ ሰራሕተኛታት ምሓዘ? እወ። እወ። 20 ሚልየን ዝዋግኡ ፋብሪካ ቸሜንቶ ከፊቱ። እሞ ሓደ ካብቲ ፓብሊክ ጉድ፣ ሓደ ካብቲ ህዝባዊ ጠለባት እንታይ እዩ? ንኣውፈርቲ፣ ንነጋዶ፣ ንሰብ ቢዝነስ ብሓጺሩ ምቹእ ኩነታት ፈጢርካ፣ ሓደ ካብቲ ቃልስና እንታይ ነይሩ? ኤርትራ ሽሻይ ንሽሻይ ክንገብራ። ንሕና ንበይንና ኮይንና ኣብ ታሪኽ፣ መዓት ጸጋታት ኣለና፣ ክሰልጠና ክእል እዩ። ኣብ ክንዲ ምስ ኢትዮጵያ፣ ኣብ ትሕቲ ኢትዮጵያ፣ ኣብ ትሕቲ ገለመለ። ነዚኣ ህዝባዊ ግንባር፣ ናት ህዝባዊ ግንባር፣ ህግደፍ፣ ህግደፍ፣ ብፍላይ ከኣ እቲ ሰብኣይ ዝብልዎ ዋና ናይ ኤርትራ ቀቲልዋ። ሕጂ ኣውፈርቲ ኤርትራውያን ኣብ ዛምቢያ ሕጂ ንኣብነት ብቢልዮናት ዝቑጸር ኣውፈርቲ ኤርትራውያን ኣብኡ ገንዘቦም ኣፍሲሶም ኣለዉ። ኣብ ዛምቢያ፣ ኣብ ኣንጎላ፣ ኣብ ደቡብ ሱዳን ብቢልዮናት ዝቑጸር ከሲሮም ከይዶም። እሞ ሕጂ እዚ ቁጠባዊ ክድዓት ኢና ንብል። ንሃገረ ኤርትራ ሃገራዊ ቁጠባ ዝበሃል የብላን። ሕሉፍ ሓሊፉ ክሳዕ ነቲ ገንዘቦም ክንደይ የውጽኡ፣ ኣብ ወርሒ ድዩ፣ ኣብ መዓልቲ ድዩ፣ ኣብ ሰሙን ይውስነሎም። ከምዚ ዓይነት ስርዓት ተራእዩ ይፈልጥ። ስለዚ ህግደፍ ወይ ሓውና ኢሳያስ ንህዝቢ ኤርትራ፣ ንቁጠባ ናይ ኤርትራ ኣብ ኒድየት ኣብጽሕዎ በሃላይ። እቲ ፖለቲካዊ ዝበልናዮ ኸ ድሮ ክገልጾ ፈቲነ እየ። እቲ ባህላዊ ዝበልናዮ ኸ፣ እቲ ማሕበራዊ ክድዓት ዝበልናዮ ኸ፣ ማሕበራዊ ክድዓት ዶ ፍልሰት፣ ማሕበራዊ ክድዓት ዶ ስድራ ቤት ፋሕፋሕ ኢላ፣ ሓደ ወዶም ኣብ ኣፍሪቃ ኣሎ፣ ሓንቲ ጓሎም ኣብ ዓዲ ጥልያን ኣላ፣ ሓደ ወዶም ኣብ ጀርመን ኣሎ፣ ሓደ ቆልዓ ኣብ መንጎ ስደት ኣብ ሊብያ ኣሎ። ፋሕ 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 ኢላ። ሕጂ ንስድራ ቤት ፋሕ ፋሕ ተብል ስርዓት ተኺሉ፣ ኣቦ ዘይብሎም ቆልዑ ዝሓለፈ 25 ዓመት ኤርትራዊ ቆልዓ ብዘይ ኣቦ ይዓቢ ኣሎ። ሳዕቤናቱ እንታይ እዩ? እንድዒ ብሕጂ እዩ ዝረአ። በዓል ቤት ዘይብለን ደቂ ኣንስትዮ ሓንሳብ ኣብ ዓመት ድዩ ክልተ ሳብ ኣብ ዓመት መጺኡ ተኣሽሙ ዝገብር። ካልእ ኸ ንሓድጊ ሓድጊ ክንገድፍ ወድና ካይመውት ኢሎም የመርዕወን። ኣብ ሕፅነቱ ከዓ ህግደፍ ትገፎ። ሕጂ እታ ኤርትራዊት ጓል ኣንስተይቲ ንበይና ቆልዓ ኸተዕቢ ኣብ እዚ ዘይበሃል ሽግር ተሳጢሓ። እታ ኤርትራዊት ጓል ኣንስተይቲ ቅድም ጓል 18 ድያ 17 ከላ ንሳዋ ትኸይድ። ካብኡ ካብ ሳዋ ተዓሊማ ኣብ ዘይደረደ ይብሉ ኣገልግሎታት ካብቲ ኣገልግሎት ከም ገለ ወፅያ ኸ ፈቆዶ ጸጥታ ናይ ኢትዮጵያ፣ ጸጥታ ናይ ሊብያ፣ ጸጥታ ናይ ሱዳን፣ ጸጥታ ህግደፍ እዮም ዝጅምርዋ። እቲ ንእስነታ፣ እቲ ጽባቐኣ ኣብ ክንዲ ጸጋ ናብ ዕዳ ተለዊጡ። ላያቢሊቲ ዕዳ እንድዩ መምህር ትዘርኡ። እወ፣ እወ። ኣብ ዕዳ ይልወጥ። እወ። ንእስነታን ጽባቐኣን፣ ናይ ጸጥታ ሓይልታት፣ ናይ ገለ ሓይልታት ይጻወቱ። ሕጂ እታ ኤርትራዊት ጓል ኣንስተይቲ ሓዳር ዘግብር ቁጠባ የለን ኣብ ሃገራ። ሓዳር ክገብር ዝኽእል ሰብኣይ የብላን። ምክንያቱ እቲ መንእሰይ ንባዕሉ ነብሱ ኸማን ከውፅእ ኣይከኣለን ግደፍ ሓዳር ክገብር። ሕጂ እታ ኤርትራዊት ጓል ኣንስተይቲ ዋላ ናታ ናይ ምፍራይ ዕድል ተኸዲዑ ብኢሳያስ። ተኸዲዑ እንታይ ማለት እዩ? 18 ብሳዋ ኣላ፣ 19፣ 20፣ 21፣ 24 ኣብ ኣገልግሎት ኣላ፣ 25፣ 26 ጓል 30 ኣብ ሱዳን፣ ካብ ሱዳን ናብ ሊብያ፣ ካብ ሊብያ ንዓዲ ጣልያን፣ 40፣ 40 ገለን ተኣቱ። ናይ ምፍራይ ዕድላ፣ ናይ ትምህርቲ ዕድላ፣ ሓዳር ናይ ምህናፅ ዕድላ ተሰይሩ። ዝሓለፈ 25 ዓመት እዚ ኣብዚ ፀበባ እዚ የእቲና እያ። ክዛረባሉ ዘይደልያ ካብ ውሽጣዊ ራዕደን ብዝብገስ፣ ንሕና እውን ክነልዕሎ ስለ ዘይንደሊ፣ ምኽንያቱ ባዕላተን ዓዊለን ክዛረባሉ ስለ ዘይደልያ እምበር፣ ካብቲ ኣብ ደገ ምስ ወፃ ዘጓነፈን ሽግራት ኣብ ውሽጢ እንከለዋ ዘጓነፈን ሽግራት ይኸፍእ። እወ፣ ተቢሉ እንድዩ። ሓንቲ ኣብ ዶኪመንት ዝኾነ ኣሎ እኮ፣ ሓንቲ ሓብትና እወ። ስማ ሕጂ ይዝክሮን ኣብ ሊብያ ነቲ ናታ ዓርኪ፣ ንበይኑ እቶም ጸጥታ ናይ ሊብያ ንበይኑ ኣብ መርከብ የእትዮሞ ክኸይድ ክሰግር ማለት እዩ። እወ። ንዓኣ ኣትሪፎማ። ንሱ መይቱ ባሕሪ፣ ንሳ ኸዓ ካብቲ ሊብያዊ ጠኒሳ። ሕጂ ነጊራትና እኮ እያ። እዚ እኮ ሓደ ብሬድዮ ዝተዘርበ ጭብጢ እየ ዘቕርቦ ዘለኹ። እወ። ናይ ኩለን ዕድላት እየ ዝዛረቦ ዘለኹ እዚ። ሕጂ እቲ ሕቶ ጓል ኣንስተይቲ ከዓ እወ ናታ ሕቶ ኣይኮነን፣ ናይ ኣዴታትና፣ ናይ ደቅና፣ ናይ ኣሕዋትና፣ ናይ ኩላህና ሕቶ እንዲ ማሕበራዊ ሕቶ። ሕጂ 15 ድዩ 20 ድዩ 30 ካብ ሚእቲ ናይ ተሓርነታዊ ሰራዊት ኮይና ተዋጊኣ ናጽነት ኣምፅያ። ሕጂ ከዓ እዚ ዝኸፍአ በደል ኣብ ርእሲኣ ይፍጸም። እሞ ሕጂ እቲ ማሕበራዊ ክድዓት ድበልኮ እየ ደምፆ ዘሎ። እወ፣ እቲ እወ። ባህላዊ ክድዓት፣ እቲ ባህላዊ ክድዓት ዶ፣ ነቲ መንእሰይ ልክዕ ኣብ 17፣ 18 ዓመት ከሎ ይወስዶ፣ ግደፍ ይወስዶ፣ ወሲዱ ዋንነቱ ኣብ ርእሲ መንእሰይ ኤርትራ ይእውጅ። ኣገልግሎት በሎ፣ ገለ በሎ ይእውጅ። ኣብታ ዕሸል ዕድሚኡ። ሕጂ ካብ ለዓቱ ውፂኡ መንነት ይኸልኦ። እቲ ናቱ መንነት፣ ናይ ተጋዳላይ መንነት ድገለ ንብሎ ከዓ መግለጺ የብሉን። ዝፈሸለ ናይ ኮሚኒስታዊ ፐርሶናሊቲ ኣሎ፣ ኣይ ናይ ቀደም ኤርትራ፣ ኣይ ናይ ሕጂ ኤርትራ ዝተደናገረ እዩ። ዝተደናገረ ተኣሽምዎ። ንህልካ ሕጂ ፈቆዶ ኤውሮጳውያን ኮይኖም ከይዶም ቦንዲንግ ይስእኑ መንነቶም ስለ ዝሰኣንዋ ኣበይ ኣለዉ ሕጂ? ዕባይ ዓረዛ ዶ፣ መታዓበይቲ ማይ ተመናይ ዶ፣ መታዓበይቲ፣ ደብረ ሊባኖስ ዶ እንዳበሉ ይተኣኻኸቡ ኣለዉ። ኣስተባሂልካሉ ዘለኻ እቲ እቲ ትረንድ፣ እወ። ተሰዲዱ ብኤውሮጳ ሕጂ ይስእን፣ መንነቱ ይስእን። ምኽንያቱ ኪድ ኢሉ ሕጂ ወዲ 17፣ 18 ከላ ካብ ላዓት ውፅያ ደርብያቶ ህግደፍ። ሕጂ ደቂ ማይ ተመና ይደሊ ኣሎ። እታ ክምስርታ ዝጀመረ ቅድም ንእሽተይ ከሎ 16፣ 17 ናብኣ ሃሰስ ይብል ኣሎ። መንነት እኮ ይድስን ዘሎ። እወ፣ እወ። እወ። ሕጂ እዚ ባህላዊ ክድዓት እዚ፣ እዚ ማሕበራዊ ክድዓት እዚ ብመን እዩ ተፈጺሙ? ብህግደፍ። እሞ ሕጂ ብፍላይ ከኣ ኣብ ጉዳይ ናጽነትና ስለ ዝመጸና፣ ካብዚ ንላዕሊ ኩነታት ክበርሃልና ኣይክእልን እዩ። ኩሉ ተሰጋራይ እዩ። መንእሰይና ክምለስ እዩ። ባህልና ክንመልሶ ኢና። ቁጠባና ከነዕብዮ ኢና። ነብስና ክንሰርዕ ኢና። ሕጂ ግን እታ ቀንዲ ሃሳይት ዘላ እንታይ እያ? ጉዳይ ናጽነትና። ኣብ ዝኸፍአ ዕዳ፣ እታ ንእሽተይ ውሳኔ ናይ ኣነክሴሽን ምጽንባር ብሓይሊ ናይ ሃይለ ስላሴ 60 ዓመት ወዲኣትልና። መምህር ዘሩ፣ ሓቀይ እንዴ? ልክዕ። እወ። ሕጂ ኸኣ ሕቡእ ነገራት ዘይንፈልጦ ይካየድ ኣሎ። ምኽንያቱ ገለገለ ኢትዮጵያውያን ይብሉና ኣለዉ፣ "ዋ፣ ደይ ባዕሉ መራሒኹም ገዛኢኹም ዝገብሮ ዘሎ፣ ስለዚ ስኒ ሕሳብኩም ግበሩ" ይብሉና ኣለዉ። ትማሊ እዚ ሓድሽ ናይ ኣምሓራ መራሒ መጺኡ ዘሎ ዶክተር ንገዱ ተኪኡ፣ ብኢሳያስ ኣፈወርቂ ኤርትራ ናብ ኢትዮጵያ ክትኣቱ እያ ኢሉ ኣብ መጀመርያ መግለጺ እዩ ተዛሪቡ። ዋ፣ ብዙሕ እዩ። ስማዕ እንዶ መምህር ዘሩ፣ ንሕና ተጋገጽናዮ ክንከይድ እንዲና ንደሊ። ሕጂ ንሱ ዋላ ገለ ሓይልታት እውን ነቲ ኩነታት ከባርዑ ደርብዮሞ ስለ ዝኽእሉ፣ ቀስ ኢልና ክሳዕ ነረጋግጾ ኣብ ውሱን ኣርእስቲ ክንምርኮስ ኣይንደልን ኢና። ሓሶት ኮይኑ እንድሕር ረኺብናዮ፣ ኣነ ተኣማሚኑ ሓደ መራሒ ንብሄረ ኣምሓራ ግን ብዙሕ ብዘመናዊ ቪድዮታት መገዲ ክመርሕ እዩ ዝበሃል፣ ወያነ ወያነ ተኣማሚኑ ከምኡ ምባሉ እዩ እቲ እወ፣ እወ። ሕጂ ተኸታታሊ ቪድዮታት ብክልል ኣምሓራ ድብሎም ክቐርብ ከሎ፣ ሓደ ካብቲ ዘረጋገጽናዮ ብዓይንና ዝረኣናዮ እንታይ እዩ? ደርጊ ጨቋኒ ነይሩ፣ ሃይለ ስላሴ ጨቋኒ ነይሩ። ናይ ወያነ ግን ጭቆና ጥራሕ ኣይኮነን፣ ንኤርትራ ሸይጦማ ይብል። ሕጂ እቲ ኣረዳድኦም ወያነ ይኮኑን ንኤርትራ ነጻ ኣውጺኦማ። ህዝቢ ኤርትራ እዩ። ኣብ ጉዳይ ናጽነትና ሓደ ነጥቢ ኣሎ። ብርግጽ ብተኣማንነት ኣትኲርና ከነመሓላልፎ ዝንደሊ። ህዝቢ ኤርትራ ብደሙ እዩ ነጻ ወጺኡ። ብረፈረንድም ወግዓዊ መልክዕ ኣትሒዝዎ። ግን ብደሙ እዩ። ብናይ ፕሪንሲፕል ኦፍ ኢፌክቲቭነስ ኢና ንብል። ኣሜሪካውያን ነጻ ክወጽእ ኣይደለይዎ፣ ራሻውያን ነጻ ክወጽእ ኣይደለይዎ፣ ኢትዮጵያውያን ነጻ ክወጽእ ኣይደለይዎ። ኣብ ኤርትራ ሓደ ፖለቲካዊ ኩነታት ፈጢሩ ብደሙ፣ ንሱ እዩ ፕሪንሲፕል ኦፍ ኢፌክቲቭነስ። የስ፣ ኣህጉራዊ ሕብረት ኣጌንስት ተገዲዱ ኦል ኦድስ ተቓሊሱ። እወ፣ እወ፣ ሕጂ ብደምና ኢና ነጻ ወጺና። ወያነ መሪቖምልና ገለ ኣይኮነ። እኳ ደኣ ነታ ንዓና ትገዝኣ ዝነበረት ሓይሊ ስልጣን ሰሪዕናላ ኣብ ኣዲስ ኣበባ ከይድና። እዚ ሓቂ እዚ፣ እዚ ድሙቕ ሓቂ እዚ፣ እዚ ደም ዝኸፈልናሉ ሓቂ እዚ፣ ዝኾነ ሓደ ተልመደን ፖለቲሻን መጺኡ ክጻወተሉ ከነፍቅድ ኣይኮናን። ብደምና ነጻ ወጺና፣ 60 ዓመት ደሚና። እዚ ኣህጉራዊ ሕብረተሰብ ኣይኮነን ኣፍቂድልና። ኣፍሪቃ ኣጽቂጦም እንዳተዋጋእና፣ ዓለም ጸማም እዝኒ ሂባትና እንዳተዋጋእና፣ ግን ፖለቲካዊ ኩነታት ፈጢርና። እቲ ኢሳያስ ዝኸድዖ ዘሎ ጉዳይ ናጽነትና ባዕሉ ህዝቢ ኤርትራ ብደሙ እዩ ምጽእዋ። ህያብ ዝሃበና የለን። እዚኣ ብትኽክል ብድምቀት ከነረጋግጻ ንደሊ ኣለና። የቐንየለይ። ንግዚኡ ንሓው ክብረኣብ ክህቦ እየ፣ ካብኡ ኣብ ሕቶን መልስን ርእይቶታተይ ከስፍሕ እየ። የቐንየለይ። ጽቡቕ። ክብረኣብ። ከመይ ሓዲርካ? ከመይ ቀኒኻ ዘሩ? ከመይ ሓዲርካ? ግርም፣ ግርም። እቲ ኣርእስቲ ብጣዕሚ ኣገዳሲ እዩ። ሕጂ እታ ኣነ ብዝያዳ ከተኩረላ ዝደሊ ዘለኹ እንታይ እዩ? ቅድሚ ሕጂ ኣብ ሓደ መደረ ናትና፣ ብ1991 እኳ ነጻነትና እንተረጋገጽና፣ ህግደፍ ወይ ኢሳያስን ጉጅሊኡን ነቲ ኩነታት እቲ ፐርፌክትሊ ሮንግ እዮም ነይሮም ኢልና። እንታይ እዩ? እቲ ኩነታት ዝጠልቦ ካልእ እዩ ነይሩ። ኢሳያስ ግን ሽዑ ናቱ ባህግታት፣ ናቱ ሸውሃታት ክረጋግጽ እዩ ፈቲኑ። ሕጂ ፐርፌክትሊ ሮንግ እዩ ነይሩ እንድሕር ኢልና እቲ ኩነታት ሳዕቤናት ኣለዎ ማለት እዩ። ስለዚ ብዓንደፍደፍ ናይ ኢሳያስ ኣብ ክንደይ ሽግራት ኣቲና። ሕጂ እቲ ሳዕቤናት ናቱ ከዓ ሎሚ ኣብ ሓደ ዲስቶፒያን ተረር ዝብልዎ ፈላስፋታት ኣንጻር ናይቲ ኡቶፒያን ሶሳይቲ ማለት እዩ። ንሱ ከዓ እንታይ እዩ? ኣብ 16 ክፍለ ዘመን ቶማስ ሞር ሓደ ፐርፌክት ሶሳይቲ ዝበሃል ኡቶፒያን ሶሳይቲ ብዝብል ሓደ ጽሑፍ ኣቕሪቡ ማለት እዩ፣ ወይ ሓደ ቲዮሪ። ብ20 ክፍለ ዘመን ከዓ እዚ ጆርጅ ኦርዌል ከዓ ንሱ ዲስቶፒያን ሶሳይቲ፣ which is opposite ናቱ ማለት እዩ። ዝተበላሸወ፣ ዝተበከለ። ንቕድም እስኪ እቲ ህዝቢ እቲ ቋንቋ ክከታተለና ምእንቲ፣ ዩቶፒያን ሶሳይቲ ክብል እንከሎ ናብ ትግርኛ ብዝከኣል መገዲ። እወ፣ ኡቶፒያን ሶሳይቲ ሕልማዊ እየ ዝብሎ። ብሂጋዊ ማለት እዩ፣ ብሂጋዊ። ብሂጋዊ፣ ኦኬ። እዚ ዲስቶፒያን ሶሳይቲ ከዓ ፋሕ ዝበለ ማለት እዩ። ፋሕ ዝበለ፣ የስ። ዝተበላሸወ ሕብረተሰብ ማለትና እዩ። ሕጂ እንታይ መስለካ እቲ ጸገም፣ እቲ ቃላት ናትና ሲ ነቲ ሪሊ ነቲ ትሕዝቶ ናይቲ እንታይ ሽሙ፣ ኣነ ብሕልፊ ሕጽረት ናይቲ ቃላት ግድልኒ ኮይኑ ኣይገልጾን። ንኺዳነ ክገድፈሉ እየ እቲ ቃላት። ደሓን ወና ተመላላእካ እንዲ። እወ፣ ደሓን። ሕጂ እንታይ እተ ዲስቶፒያን ሶሳይቲ ሲ ሪሊ እታ ናይ ብሓቂ ዝተበላሸወ፣ ዝተበከለ። ሕጂ ብሓጺሩ ንሕና ኣብዚ ግዜ እዚ ሓደ ሪሊ ኦርዌልያን ሶሳይቲ ብሎ ጆርጅ ኦርዌል። ሕጂ እዚኣ ከም ሓንቲ ቋንቋ ናይ እንግሊዝ ኣትያ ኣላ ማለት። ኦርዌልያን ሶሳይቲ ክንብል ከለና ሓደ ናይ ብሓቂ ኣብ ውሽጢ ተረር ዝነብር ሶሳይቲ ማለት እዩ። ሕጂ እዚ ቃላት እዚ ሳክት ኣይኮንኩን ዘምፅኦ ዘለኹ፣ ይገልፆ እዩ ነቲ ኩነታት። ሕጂ ንኣብነት ኦርወል ብ1948 እዩ እታ ናቱ ልብወለድ ማለት እዩ። እታ 1984 ክልተ እዩ ፅሒፉ ሽዑ ኣብቲ ግዜ እቲ ሳታየር እየን። ሳታየር ብትግርኛ I don't know እንታይ ክብሎ እየ፣ ከምዚ መስሓቅ ዓይነት። መስሓቅ ዘይኮነሲ ሪሊ ኣምሲልካ ነቲ ሓደ ነገር ምቕራብ ማለት እዩ። የስ። ሓንቲ ውሽጠ ኣኒማል ትርጉም፣ ውሽጠ ትርጉም ዘለዎ ዝዓይነቱ። ኣኒማል ፋርም ትብል ሕጂ ነቲ ናይ ኢኳሊታርያን ሶሳይቲ ንኡ ንምልጋጥ ዝፀሓፋ እያ። ሕጂ ንሱ እቲ ሰብ ኣንጻር ፋሽዝም፣ ኣንጻር ዝኾነ ይኹን ኤክስትሪሚስት ኣይዲዮሎጂ እዩ ነይሩ እቲ ቃልሲ ናቱ። ብተግባር እውን ተቓሊሱ እዩ። ወላ ብቅድመ ግንባር ኣብ በዓል በርማ፣ ኣብ በዓል ገለ ናይ እንግሊዝ ወታደር ኮይኑ ዝተቓለሰ ሰብ እዩ። ግን ጸሓፋይ ከኣ እዩ። ሕጂ እታ ካልኣይቲ ጽሕፍቲ ናቱ ክሳዕ ሎሚ ብጣዕሚ፣ ብጣዕሚ ስታይ ዘለዋ፣ ሬሌቫንስ ዘለዋ ወይ ከኣ ኣገዳስነት ዘለዋ ጽሕፍቲ ከኣ 1984 ትብል እያ። እዚኣ እንታይ እያ ትገልጽ እንድሕር ኢልና፣ እዛ ጽሕፍቲ እዚኣ ሎሚ ሕጂ ኣብዚ ግዜ እዚ እኳ ብሰንኪ ናይ በዓል ትራምፕ፣ እዚ ናይ በዓል እንግሊዝ ዘሎ እዚ ፖፑሊስት ሙቭመንትስ ብዙሕ እንታይ ሽም ተሰማዕነት ተቐባልነት ስለ ዘለዋ፣ ዛቱ እቲ መሸጣ ናታ ብጣዕሚ ሓንቲ ካብተን ተደለይቲ መጽሓፍቲ እያ ኣብዚ ግዜ እዚ። ሕጂ እንታይ ንምባል እየ ዘምጽኦ ዘሎ፣ እዚ መጽሓፍቲ ወይ መጽሓፋዊ ንምግባር ዘይኮነስ፣ እቲ ሓሳባት ብጣዕሚ ሬሌቫንት እዩ ነዚ ሕጂ ዘለናዮ ኩነታት ማለት፣ ነዚ ንምባል ንብርሃ እየ ዘምጽኦ ዘለኹ። ሕጂ እታ ኦርዌልያን ሶሳይቲ ብኻልእ ኣዘራርባ እንታይ ማለት እዩ? ሓደ ኣብ ትሕቲ ፍጹም ዲክቴተርሺፕ ዝነብር ሕብረተሰብ ጥራሕ ዘይኮነ፣ ግን ቶታሊታርያን ጥራሕ ዘይኮነ፣ ብዝተፈላለየ መንገዲ። ሕጂ መጀመርያ እታ ዲስቶፒያን ሶሳይቲ እሞ ክገልጻ፣ ንሱ ገለ ገለ እንታይ ሽሙታት፣ እዛ ሶሳይቲ እዚኣሲ ገለ ገለ ዝገልጻ ነገራት ኣለዋ። ሓደ ሓሙሽተ ሽዱሽተ ክገልጽ እየ። መጀመርያ ሓደ ዳብል ሲንክ እንታይ ማለት እዩ? ንህዝቢ ሲ ዘይኮነ ነገር ክተእምኖ ምፍታን፣ ክልተ ተገራጫዊ ነገር። ሕጂ እንታይ ማለት እዩ? ንኣብነት ክልተ እንተደመሮ ክልተ ኣርባዕተ እዩ፣ ንሕና ንፈልጦ ማለት እዚ ቁጽሪ እዩ። ግን ኣብ ከምዚ ዓይነት ሶሳይቲ ዘሎ ክልተ እንተደመረ ክልተ ሓሙሽተ ኢሉ ከእምነካ ፍትን። ሕጂ ሪያሊቲ ባዕሉ እዩ ዝሃንፀልካ ማለት እቲ ስታይል ዝገብር። ካልኣይ ከዓ፣ ሕጂ ሓደ ድንቁርናሲ ብርታዕ እዩ ዝበሃል እታ ሽሙ ትርኢ። እሱ ኸ እንታይ እዩ? ሕጂ ገለገለ ንመንእሰያት ሲ ንገለገለ ጀጋኑ ዝብሎም እቲ ሕብረተሰብ፣ ንኣብነት ውጩ ከም ንኣቶም ከም ደምልኽ ምግባር፣ ጨጓር ዳንጋ፣ ኣብ ኣፀገም፣ ኣብ ከምዚታት ገለ ክንዲ ንኣብነት እንታይ እዩ እቲ ብኻ በንጻሩ ክረአ ዘለዎ ግን ንኣብነት ሓደ ዝፈጠረ ንሕብረተሰብ ዘገልገለ ገለ ሕክምናዊ ምህዞ ፈጢሩስ ገለገለ ኣብቲ ዓዲ ነቲ ህዝቢ ዘሳቀ ዘሎ፣ ሓደ ሕማም ንኡ ንምክልኻል ዝፈጠረ ንከምዚታት ዘይኮነሲ ኣብ ካልእ ኣብቲ ድሑር ነገራት ኣብኡ ከም ዘተኩር ትገብሮ ነቲ ሕብረተሰብ ማለት እዩ። ሳልሳይ ሄርድ ሜንታሊቲ ወይ ከዓ እንታይ ማለት እዩ? ሓደ ኣተሓሳስባ ኣሎ። ሕጂ ንኣብነት ህዝባዊ ግንባር ወይ ከዓ ህግደፍ ወይ ከዓ ገለ እሞ ካብዚ ዝወፅእ ሰብ ከዓ ዝኾነ ይኹን በቃ ከም ታሽሙ ከም ክቕንፀል ዘለዎ ማለት እዩ። እወ፣ ጸረ ዕላማ ይሕሰብ። እወ፣ ሕጂ ካልኣይ ከ ኔቨር ኤንዲንግ ዎር፣ ውግእ ዘይውዳእ ውግእ ማለት እዩ። ኩሉ ግዜ ኣብ ናይ ውግእ እንታይ ሽሙ ተቐርቦ ጥራሕ ሒዝካዮ ምኻድ ነቲ ሶሳይቲ። ሳልሳይ ነቲ ቋንቋ ምቕያር፣ ከምቲ ቅድሚ ሕጂ ተዛሪብናሉ ነርና፣ እዚ ዳብል ሲንክ፣ ኒው ስፒክ፣ ገለ መለ ዝበሃል ቅድሚ ሕጂ፣ እቲ ናይ ህግደፍ ቋንቋታት እውን ገለ፣ እዚ ምጽጋዕ ዶ፣ ገለ ዶ፣ ገለ ዶ ዝብል ቋንቋታት ነቲ ኮሚኒኬሽን ናይቲ ሕብረተሰብ ሲ ምድካዩ። እታ ዓባይ ነገር ከ እንታይ እያ? እታ ካብቲ ኩሉ ቢግ ብራዘር ኢዝ ዋቺንግ፣ ሓደ ዓቢ ብላዕሊ እንታይ ሽሙ ዝገብረካ። ሕጂ ኣብ ራዕዲ ተእትዎ ነቲ ሕብረተሰብ። ነንሓድሕድኩም ዘይተኣማመን ትገብሮ። ሓደ ካብቲ ቀንዲ ናይ መለለይ ናይ ህግደፍ ወይ ህዝባዊ ግንባር ኣነ ዝብሎ እንታይ እዩ? ሓደ ሰብ ምስ ካልኣዩ ፈጺሙ ከም ዘይተኣማመን ገይሩ እዩ ዝነብር ነይሩ እቲ ውድብ። ወላ ክልተ መራሕቲ እውን ነንሓድሕዶም ኣይተኣማመኑን እዮም። ሕጂ ካብቲ ፍልል እዩ፣ ንኣብነት ብዙሕ እኳ ኣገዳሲ ኣይኮነን፣ ግን ንምርኣይ ኣብ ውሽጢ ጀብሃ እቲ ሰብ፣ እቲ ውልቀ ሰብ ነጻ እዩ። መራሒ ይኹን ወላ እቲ ውልቀ ሰብ ኩሉ ነጻ እዩ፣ ባዕሉ ነፍሱ እዩ ዝሓስብ ማለት እዩ። ኣብ ህዝባዊ ግንባር ግሩፕ ቲንክ፣ ማንም ሰብ ነቲ ሓደ ኣይኣምኖን። ሓደ ነዚ ኩሉ ዝቆጻጸርካ ቢግ ብራዘር ባዕሉ ኢሳያስ ኣሎ ማለት እዩ። ካብቲ እታ መበል መጨረሻ ድብላ ሳፕሬት ሂስትሪ ወይ ከዓ እቲ ሕብረተሰብ ሓድሽ ታሪክ ናቱ። እታ ታሪክ ናይ ኤርትራ ሲ ካብ መዓስ እያ ተጀሚራ? ካብ እታ ህዝባዊ ግንባር ዝተጀመረትላ መዓልቲ። ከምዚኣ እዩ እቲ ክገብር ዝደሊ ማለት። ካልእ ኩሉ ቁም ነገር ኣይህቦን እዩ። እዚ ከምዚ ዓይነት፣ እዚ እቲ ዲስቶፒያን ቴሮር ሶሳይቲ ንብሎ ዘለና ብከምዚ እዩ ዝሕዞ ማለት እዩ ነቲ ሕብረተሰብ። ሕጂ ካብኡ ሓሊፍና እቲ ኦርዌልያን ዘብሎ ከ እንታይ እዩ እንድሕር ክንብል ከሎ the same እዩ። ጥራሕ ገለ ገለ ነገራት ክንውስኸሉ እንድሕር ኮይና ሓደ ካብቲ ቀንዲ ነገራት እንታይ እዩ? ሓደ ፕሪዝን ሲስተም ሓድሽ ማለት ዘይነበረ ብቲ ዓዲ ይፈጥር። ሕጂ እቲ ማእሰርቲ ከዓ ከም ተራ ነገር፣ ከም ኖርማል ነገር ይገብሮ። ምቕንጻል ከም ተራ ነገር፣ ከም ኖርማል ኣብቲ ሕብረተሰብ ታሽሙ፣ ከም ብዙሕ ሰብ ከም ዘይሓተሉ። ገለ እንድሕር ኣልዮሞ፣ ገለ እንድሕር ተባሂሉ፣ ገለ ግዲ ገይሩ ኮይኑ። እቲ ሰብ ሲ ቫልዩ ናይቲ ወዲ ሰብ ክሳዕ ክንድቲ እስታይ የብሉን ማለት እዩ። ካብኡ ሓሊፉ፣ ንሓደ ሰብ ትኣስሮ ወይ ከዓ ትፈትሖ። ሕጂ፣ እዚ ሓደ ሰብ ወፂስ እንታይ ጌርካ ነርካ? ወፂአ ድማ ኣብ ግዜ ህግደፍ ዶ ንምንታይ ተኣሲረ ኢልካ ይሕተት እዩ ዝበሃል ዘረባታት። ክትዛረበሉ ይትኽእልን ኢኻ። ኣይተልዕሎን ኢኻ። እንድሕር ወፂእካ ተሓጒስካ ትወፅእ። ዋላ 6 ዓመት ተኣሰር፣ ዋላ 10 ዓመት ተኣሰር። ስለዚ ካሕሳ ዝበሃል ነገር የለን። ናይ ውልቀ ሰብ ታሽሜ፣ እታ ቀንዲ ነገር ኣብ ሓደ ኦርዌልያን ሶሳይቲ እንድሕር ክንብል ኮይና፣ እታ ሓንቲ ነገር፣ እታ ቀንዲ እንታይ፣ እታ ነቲ ኢንዲቪጁዋል ነፃነት ናቱ ምርካብ፣ ምቕንፃል ነቲ ኢንዲቪጁዋል ኤግዚስት ከም ዘይገብር ምግባር ማለት። ስለዚ ነቲ ሕብረተሰብ ነፃነቱ ተልግሰሉ ኣለኻ ማለት። ስለዚ፣ ካብኡ ሓሊፉ እዚ ቶርቸር ከም ኖርማል ታሽ ምግባር፣ እዚታት ኩሉ እንታይ እንድሕር ክንብል ኮይና፣ ንሕና ናይ ብሓቂ ኣብ ሓደ ኦርዌልያን ሶሳይቲ፣ ፒውር ኤንድ ፐርፌክት ኦርዌልያን ሶሳይቲ ከም ዘለና ይደብርህ ማለት። ሕጂ እንተትፅሓፍ ብሓደ ኤርትራዊ፣ እዛ ናይ ጆርጅ ኦርዌል 1984 ትበሃል መፅሓፍ፣ ከም ምህዞ እዩ ምተራ፣ ከም ልቢ ወለድ ዘይኮነስ ከም ሓቂ ናይ ኤርትራ ታሪክ ኮይና መቐረበት እየ ዝብል ኣነ ብወገን። ስለዚ ንሕና እታ ውድበል ፐርፌክትሊ ንነብራ ኣለና ከም ኤርትራውያን። እዚ እቲ ኩነታት ናትና። ሕጂ እዚ ንምንታይ እዮም ዝፅኦ ኣለኹም? እዛ ኣርእስቲ እዚኣ እንድሕር ክንብል ኮይና፣ እዚ ክሕደት ናይቶም ስውኣት ናትና እዩ። እዚ ተረጋጊጹ ዘሎ ኩነታት ሲ ናይ ስውኣት ናትና ሓደራ ኣይኮነን። እቲ መቃለሲ ምኽንያት ናትና እዚ ይኮን፣ ምእንቲ እዚ ይኮንና እንደሚና። ካብዚ ብዝሓሸ ኩነታት ነርና። ኣብ ትሕቲ መግዛእቲ ምንባር ይሓይሽ ካብዚ ኩነታት እዚ። እንታይ ክትገብር እያ እታ ነጻነት እንድሕር ንሓደ ውልቀ ሰብ ሲ ክተንብሮ ዘይትኽእል ኮይና? እንድሕር እታ ነጻነት ሲ ንሓደ ኤርትራዊ ኣብ ሃገሩ ክተንብሮ ዘይትኽእል ኮይና፣ እታ ነጻነት ዘትሓይሽ ወላ እታ ባዕዲ። እታ ባዕዲ ኣትሊስት ክንዲ ስደት ኣይረአናላን። እወ እቲ ነጻነት ናትና የድልየና እዩ፣ ተሰዊእናሉ ኢና ስለ ዘድሊ። ግን ነዚ ንኽንረክብ እንድሕር ኮይኑ ብዙሕ ሰብ ሕጂ እንታይ እዩ ዝገብሮ? ዋይ፣ ነዚ ኩሉ ነዚ ተሽሙ። ግን ሕጂ እውን ቃልሲ ከም ዘለና እዩ ዝሕብር እምበር ተስፋ ክንቆርጥ የብልናን። ግን ንምንታይ እየ ዘምፅኦ ዘሎ? ክድዓት ናይ ኢሳያስ ክሳዕ ክንደይ ምዃኑ፣ ክሳዕ ክንደይ ምዃኑ፣ እቲ ዓዘቕቲ ዘለናዮ ወይ እቲ ዓዘቕቲ ኣቲናዮ ዘለና ንኡ ምርኣይ ከድሊ፣ ምፍታሽ ከድሊ። እንድሕር ፈቲሽካ እዚ ኢኻ ትረክብ። እንድሕር ተመራሚርካ እዚ ኢኻ ትረክብ። ስለዚ እዚ እዩ እቲ ናትና ኩነታት ማለት እዩ። ስለዚ እቲ ክድዓት ሲ መጨረሻ የብሉን። ካብኡ ሓሊፉ ሕጂ ከዓ ኣብ ምንታይ ይፈታተነና ኣሎ? እንድሕር ከምቲ ኪዳነ ክገልፆ ዝፀንሐ ኣብ መንነትና ይፈታተነና ኣሎ። ኮምፕሊትሊ ኮንትሮል ገይርና ከም ናቱ ኣቕሓ ኣብ ዝደለዮ ሒዙና ዝኸይድ ኮይኑ ይስምዖ ኣሎ። ስለዚ እንታይ እዩ ሕጂ ምንታይ ኣብ ሕጂ ከዓ መሊሱ ንሱ ስለ ዝተጣዕሰ ኤርትራ ክትጣዓስ እያ ኢሉ ናብ ታሽሙ ሒዙና ዝኣቱ ኮይኑ እዩ ዝምሰል ዘሎ ማለት እዩ። እዚ ናጽነትና ፈታተነና ኣሎ ማለት እዩ። ካብዚ ንላዕሊ እንታይ ኢና ክንከውን? እንታይ ኢልና ነርና? ህግደፍ was perfectly wrong። ህግደፍ perfectly wrong ሽዑ እንተበልናዮ፣ ሕጂ እውን ህግደፍ is perfectly wrong ክንብል ኣለና። ፐርፌክት ክነዕርዮ ኣለና። ተበላሽ እዩ። ኣብ ሓደ ዲስቶፒያን ሶሳይቲ እዩ ደንብረና ዘሎ፣ ኣብ ፍንጡሕ ሶሳይቲ። ሃገር ኣይኮንና ንሃንፅ ዘለና፣ ሕብረተሰብ ኣይኮንና ንሃንፅ ዘለና፣ ስድራ ቤት እያ ፋሕ ትብል ዘላ። እታ መሰረት ናይ ሓደ ሕብረተሰብ ስድራ ቤት እያ። እታ ኒውክሊየር ፋሚሊ እያ። እዚኣ እንድሕር ፋሕ ኢላ ሕብረተሰብ ክትምስርት ኣይትኽእልን ኢኻ። ፋሕ ኢና ንብል ዘለና። እሞ ነቶም ተሪፍና ዘለና ጠራኒፉ ሒዝና ከይጓዓዝ ኣብ ዘይንደልዮ ካብ ብሕጂ ሕሳብና ክንገብር ኣለና ማለት እዩ። እዚ ንምባል እየ ዘምፅኦ ዘለኹ እቲ ቲዮሪ ናይ ኦርወል። ኦኬ። እሞ፣ ካብኡ ሓሊፈ ቁሩብ፣ ሓንቲ ነገር ክጠቕሳ ዝደሊ እንታይ እያ? ፓወር ኮራፕተስ ይብሉ። ኣብሶሉት ፓወር ኣብሶሉትሊ ኮራፕት እዩ ዝገብረካ ይብሉ። ሕጂ እንታይ ማለት እዩ? ስልጣን ኣብ ኤርትራ ዘሎ ብሓደ ሰብ ተዋሒጡ ኣሎ። እዚ ከዓ ናይ ብሓቂ ኮራፕት ኮይኑ እዩ ማለት። ሕጂ ክሳዕ ክንደይ ክሳዕ ንበላሾ ኢና ክንፅብር? እንታይ ክሳዕ ንኸውን ኢና ንፅብር ኢልና ክንሓትት ክንግደድ ኢና። እሞ ሕጂ እንታይ ኢና ክንገብር ዘለና? ኣብ ነፍሲ ወከፍ ዘለናዮ ከተማ ተጋቢእና ብዛዕባ እዚ ኩነታት ናይ ሃገርና እንድሕር ክንዛተብ ዘይክእል ኮይና ናይ ብሓቂ ፅልመት ንሕና እውን ንፍፅም ኣለና ኣብ ልዕሊ ህዝብና ማለት እዩ። እዚ ንግዜኡ ታንክ ዩ ዘሩ። ኣው ዘሩ። ኪዳነ፣ ኣብ ሰዓት 8 10 ደቂቕ ኣለና ክሳዕ ሽዑ፣ ሓሳብካ ክትቅፅል፣ ክሓተካ ዝደሊ ነገር ወይ ክትማልኦ ዝደሊ ነገር ኣሎ። ኢሳያስ ኣፈወርቂ፣ ካብታ፣ እትስራሕ እታ ውድብ፣ ናብ ህዝባዊ ሓይልታት ህዝባዊ ግንባር፣ ድሒሩ እቲ ሕቡእ ፓርቲ ናቶም ዝነበረ EPRP ናብ ህግደፍ ወይ ከዓ ህዝባዊ ግንባር ንዴሞክራስያን ፍትሕን ዝብል፣ ባዕሉ እናሰርሖ እናወነኖ እዩ መፂኡ። ኣብ ውሽጢ እዚ፣ እቶም ጀጋኑ፣ እናተዋግኡን እናዋግኡን፣ ሃገር ነፃ ኣብ ምውፃእ ዝዕማሙ ጥራሕ ተሓፂሮም፣ ሰልፍለስሊ ዝቃለሱ ዝነበሩ ሕጂ እውን ኣብቲ ህግደፍ ኣለዉ። ሕጂ፣ ሓደ ቅድሚ ዓመትን ገለን ኣቢሉ ይኸውን ድሕሪ ኢንተርቪው ምስምዑ ሓደ ተጋዳላይ ናይ ህዝባዊ ግንባር ደው ኢሉስ፣ "መምህር፣ ንሕና፣ ህዝባዊ ግንባር ንዴሞክራስያን ፍትሕን ምስ ተባህለ፣ ውድብና ናብ ፍትሓዊ ዴሞክራስያዊ ፖለቲካል ኤንቲቲ ክቕየር እዩ ኢልና ኣባላት ኮይንና፣ ኣክቲቭ ኮይንና ክንሰርሕ ጸኒሕና፣ ኣብኡ እውን ኣለኹ" ይብል። ሕጂ ግን ኣብሶሉትሊ፣ ተኸዲዑ እዩ። ስለዚ እቲ ኮምፕሊመንት ዝገብሮ እንታይ እዩ? እቲ ዝኸድዎ ዘለኹም፣ ኣካይዳን፣ መግለጽን ናይዚ ኣይተ ኢሳያስ ኣፈወርቂ ሓቅኹም ኢኹም፣ ሓደ ነገር ክግበር ኣለዎ በሃሊ እዩ። ልዕሊ ሓደ ዓመት ኣቢሉ ዝኸውን እዩ። ሕጂ ኣነ እንታይ እየ ክትማልኦ ዝደሊ? What happened to this? ከምኡ ኢሎም ተቓሊሶም። እታ ህግደፍ ዝብለዋሲ፣ ናይ በጻብዕቲ ዝቁጸሩ ኣብ ላዕሊ ዘለዉ ጥራሕ ኢና ንርኢ። ኣብ ውሽጣ ኸዓ፣ ብከምዚ ዝጠቐስኮ ቃልሲ ዝሓለፉ፣ ኣለዉ። እንታይ እዩ እቲ ክሳዕ ክንዲ ዝዓፊንዎም ዝኸይድ ዘሎ? እወ፣ እግረ መንገደይ እቲ ሕቶኻሲ ማለትሲ ተጋደልቲ እንዲኦም፣ ምእንቲ ሃገር እንዲኦም ወፂኦም፣ እዚ ኩሉ እንዳረኣዩ ይኸዱ ኣለዉ። ሕጂ ፓርትሊ፣ ባል ወተሱ መሊስዋ እንድዩ ሓው ክብረኣብ። እሱ ከዓ እንታይ እዩ? ናይ ራዕዲ፣ ውድብ፣ ሃኒፁ፣ ናይ ራዕዲ፣ መንግስቲ ፈጢሩ። ሕጂ በዓል ሶቪየት ተመክሮታት፣ በዓል ሰዳም፣ በዓል ወሬቨር ሲርያ፣ በዓል ሊብያ፣ ከምኡ ሕጂ፣ ጤል ሓደ እታ እንስሳ ጤል ምስ ኮነት ኢንስቲንክትሊ ኩሉ እቲ ናይ ጣል ባህርያት ትመሃሮ ብኡ ትኸይድ። ድሙ ምስ ኮነት ከምኡ፣ ዲክቴተር ምስ ኮነ ሓደ ከዓ ዋላ መንግስቱ ሃይለማርያም ድዩ፣ ቃዛፊ ድዩ፣ ኢሳያስ ድዩ፣ ሂትለር ድዩ፣ ንበይንኻ ክትብሕቶ ስልጣን ምስ ወሰንካ ንዕኡ ዝኸውን መካኒዝም ኢኻ ትሃንፅ። ሕጂ እወ፣ ሕጂ እቲ ተጋዳላይ፣ ነፃ ዘውፅአ ተጋዳላይ፣ እወ፣ መዓስ፣ ኢሳያስ፣ ኣሰንቢድዎ መስለካ? ናይ ሓርነት ውግኣት ኣብ ማይ ሓባር ድዩ ገለ፣ ናይ ሓባር። ታሽሙን ገይሮም። ሕጂ ክልተ ዕላማ እዩ ዘሎ። ማለት፣ ሊቃውንቲ ሲ ቴሮሪዝም፣ ቶርቸር ከጽንዑ ከለዉ እንታይ ይብሉ መስለካ? ኣክቹዋል ታርጌት፣ ሪል ታርጌት ይበሃል ኣሎ። ሕጂ እቲ፣ ሪል ታርጌት ኣሜሪካን ሶሳይቲ፣ ኣሜሪካ እዩ ነይሩ። እዞም እንታይ እዮም ዝበሃሉ፣ እዞም ቴሮሪስትስ ገለ ወቂዖምና ዝብሉ ኣሜሪካ። እቲ ኣክቹዋል ኣይሲስ። ታርጌት ከዓ መን ነይሩ? ሰለስተ ቦታታት እየን ነይረን ዝተሃርማ። ወርልድ ትሬድ ሰንተር። ኦ፣ ኣልቃዒዳ። ኣልቃዒዳ በሉ ዝኾነ፣ ኤኒወይ፣ ሕጂ እቲ ዝገበርዎ ኣብ ርእሲ ኣሜሪካ፣ እቲ ኣክቹዋል ታርጌት እውን ዝነበረ ኢኖሰንት እሱ ይኮነን። ኣይኮነን። እቲ ሪል ታርጌት እንታይ እዩ? ንኣሜሪካ፣ ንምስንባድ፣ ንምፍርራሕ፣ ነቲ ኢኮኖሚ ንምክያድ እዩ። ሕጂ ኸዓ ኢሳያስ ነቶም ማይ ሓባር ክሃርም ከሎ፣ ነቶም ናይ ማይ ሓባር ተጋደልቲ፣ ኣካለ ስንኩላን ተጋደልቲ፣ ናይ ሓርነት ውግኣት ተጋደልቲ፣ ንዖም ጥራሕ ኣይኮነን። እቲ ቀንዲ ታርጌቱ እንታይ እዩ ነይሩ? ነቲ ኩሉ ተጋዳላይ ህዝባዊ ግንባር፣ ተጠንቀቕ። እወ፣ ሕጂ ራዕዲ ይፈጥር ኣሎ ማለት እዩ። ብሓፈሽኡ ኸዓ ንህዝቢ ምስቲ እወ፣ ራዕዲ ይፈጥር ኣሎ። ዳሕራይ እወ። ነቶም 1993 ከዓ ኣበይ ኣለዉ ምሽልካ? 1993 ተንቀሳቒሶም። እቶም ተጋደልቲ ናይ ህዝባዊ ግንባር ትበሃል። ደሓር ናይ ስነ ኣእምሮኣዊ መቕጻዕቲ ገለመለ ኢሉ ከዓ ንዖም ከዓ ቴሮራይዝ ገይርዎም። በብሓደ ከዓ በብሓደ የደስክሎም። ነንበይኖም እቲ ውድብን ንስኻን። እዚ ቀደም እኮ እዮም ጀሚሮሞ። ንሓንቲ ሰናይት ባህታ ሽማ ሲ ኣብ ጽሑፍ ናይ ህዝባዊ ግንባር ማሕታ ዝብል እንታይ ርአ? ወዳጀ ሰናይት ባህታ እቲ ከምዚ፣ ከምዚ፣ ከምዚ ዝበልክ እየ ኸዳ ኢሎም ንሓደ ውልቀ ሰብ ሲ ሙሉእ ውድብ ይቋየቆ። እወ፣ የፍርሖ። ሕጂ እንታይ ኮይኑ ክንብል ኢና ኣብ ኤርትራ? ምስኪን ህዝብና፣ ምስኪን መንእሰይና፣ ምእንቲ መጎጎ ተሕለፍ ኣንጭዋ ትበሃል ኣላ ምስላ ኩሉ ሕጂ ይርዮ እዩ እኮ፣ እቲ ጭቆና ይርዮ፣ እቲ ኩሉ ነገር ይርዮ፣ ኩሉ ይርዮ እዩ እኮ። ግን እስከ በል ብውሕዱ ነጻነት ተረኸብና ኢሉ ኩሉ መሰላቱ ርእይቶታቱ ሸይጡ ይመውት ነይሩ። እዚኣ እዩ ከዓ እቲ ኢሳያስ ዘድልዮ። ሕጂ፣ ናብቲ ቀንዲ እቲ መንነት ናይቲ ውድብ ርእሱ ዝኸኣለ መንነት ናይ ኢሳያስ ፐርሰናሊቲ ርእሱ ዝኸኣለ ርእስቲ ንሃቦ መስለኒ ብክንዲ እግረ መንገድና ወተስሩ ሕጂ ተናኺፍዎ ኣሎ። እታ ቀንዲ ሕጂ ብዘፈነዋና ክትዝክረላ ደልዮ ዘለኹ ግን እቲ መንእሰይ ኢሉ ምስ ናይ ቶርቸር ይገልጾ ነይሩ። መጀመርያ ኣብ ሳዋ ወሲዶም ንሕና ተጋደልቲ እንዲና ነርና፣ በቲ መከራና ትሓልፍ ኢሎም ነቲ መንእሰይ ንሕና ንህዝቢ ኢና ተጋዲልና፣ ንመንእሰይ ከነጨንቕ ኣይኮነን ተጋዲልና ከምቲ ግቡእ ናብኡ የእትውዎ ማለት እዩ። ካብኡ ክሃድም ከሎ ኸ ተን ስጉምትታት ነስተባህለለን ሓውዘሩ ፓርላማ ይሓንጸጾ፣ ካቢነ ይሓንጸጾ ብኢዶ ወነኑ ምስ ወተሃደራቱ ምስ ጸጥኡ ኮይኑ ዝወሰኖ እንታይ ሹት ትኪል ኮነ ኢልካ ተማጣጢርካ ክሃድም ዝደለየ መንእሰይ ቅተሎ። ሕጂ ኢሳያስ ንመንእሰያት ኤርትራ ክቐትል ወሲኑ ብለካ ኣለኻ። ተቐቲሎም ድዮም መሊቖም ከይዶም ተሪፎም ወሲኑ ከዓ ብናህና ነቲ ወላዲ 50,000 ቅርሺ ክፈል ተባሂሉ። ደረጃ ብደረጃ ሓደ እወ። ሹት ትኪል መጀመርያ ኣብ ዓዱ ትምህርቲ ይኸልኦ፣ ሓዳር ይኸልኦ፣ ናቱ ህይወት ከካይድ ይኸልኦ፣ ዓቕሉ ምፀቦ ይሃድም። ክሃድም ከሎ ኸ ሹት ትኪል ሓደ በለለይ። ካልኣይ ናይ ጣዕሳ ወረቐት ምላእ ይብሎ። ካልኣይ ካብተን ጥይት ምስ ወፀ ተጣዒሰ በል ኢሉ ናይ ጣዕሳ ወረቐት የምልኦ። ሳልሳይ 2% ክፈል ይብሎ። ሕጂ ተረፍ ጥይት ኢሳያስ እንደገና ከዓ ገንዘብ ስደዱ ኢሉ ከዓኒ ካብኡ ከዓ ይምርኮስ ተረፍ ጥይቱ። ረኺብናዮ ዘለና መከራ እኮ እዚኣ ይበሃልኒ። ሕጂ እቲ ካልእ ከዓ እቲ ትንክፍ ደበሎ ወተሱታ ኣለካ። እቲ ወተሃደራዊ ዕንደራ ክንሕዞ ኣለና። ንሕና ዝተዋጋእና ንናጽነትና እዩ እምበሪ ሓያላት ከም ምዃንና ኸነርኢ ወይ ወተሃደራት ናይ ወተሃደራዊ ዕንደራ ናይ ኢሳያስ ክንከውን ኣይኮነን። ቀጺልዎ ቅድሚ ናጽነት፣ ቅድሚ ድሕሪ ናጽነት ብቐዳማይ ሓው ክብረ ኣብ ኢልኩም እዩ። ኣብ ኣንጎላ ድዩ ዋላ ኣብ whatever ኮንጎ ብዙሓት ዝጠፍኣ ኣሃዱታት ኣለዋ። እወ። ካልእ ኣብነት ክነግረካ እየ ሓውዘሩ። የይ ዝተባህለ ካብ ጁባ ንዩጋንዳ ክትከይድ ኣብ ከባቢ 160 ኪሎ ሜተር ታንክ ናይ ህግደፍ ኣለዉ ወይ ናይ ኤርትራ ዶ ክብላ ናይ መን ናይ ድላይኩም በልዋ ደሓነ ታንክ ላኡ ዝዓነወት ኣብ ኩናት ነቲ ቦታ እቶም ደቡብ ሱዳን እንታይ ይብልዎ መስለካ? መሓላ ኣኽበረት እዩ ይበሃል። ኣኽበረት ዝተባህለት ኤርትራዊት ኣብኡ እንታይ ክብላ ሕጂ? ሰዊኣ ደ ክብላ? ተቐቲላ ደ ክብላ? መይታ ደ ክብላ? ንዓኹም ክገድፎ እየን እቶም ሰማዕቲ። ሕጂ እዚኣ እንታይ እያ? ጥቕዕቲ፣ እታ ጓል ኣንስተይቲ ኤርትራዊት ጥቕዕቲ ወተሃደራዊ ዕንደራ ኢሳያስ ዝኾነት። እወ፣ እወ፣ ሕልሚ ኣይተ ኢሳያስ ኣፈወርቂ ከተተግብር ሕጂ ንሕና እኮ ዝርካብና ኣብ ክንዲ ናብ ሰላማዊ፣ እቲ ሕጂ እቲ ኤርትራዊ መንእሰይ ኣብ ትሕቲ ዘመነ ኢሳያስ ኣብ ክንዲ ፒሮን ጥራዝን ዝወሃብ እንታይ ይወሃብ? ጥይትን ብረትን እዩ ዝወሃብ። እዚ ከነስተባህለሉ ኣለና እቲ ዓብዪ ስእሊ። ሕጂ ንሕና መንእሰይ ዓዱ ተመሊሱ ክመሃር ኢና ንደልዮ። ሰሚዕኩም ኣለኹም፣ ሕጂ ቤት ትምህርትታት ይዕጾ ኣሎ። መማህራን ንኢትዮጵያ ይኸዱ ኣለዉ። ብግብሪ ይሕውሰና ኣሎ ኢሳያስ። መማህራን ናይ ካልኣይ ደረጃ ትምህርቲ ቤት፣ መማህራን ናይ ዩኒቨርሲቲ ኣብ መቐለ ስራሕ ረኺቦም። እዚ እቲ ወረ ካብ፣ እዚ እቲ ዘሕዝን ወረታት ዘሎ። ሕጂ ብግብሪ ይሕውሰና ኣሎ ማለት እዩ። ንዓና የውፃና፣ ንኢትዮጵያ ከዓ የምፅኦም ኣሎ። እወ፣ ሕጂ እቲ ወተሃደራዊ ዕንደራ ከነስተባህለሉ ኣለና። እቲ ዲፕሎማስያዊ ንድየት ሓንቲ ጓል ኣንስተይቲ ትዝክሩ ተኾንኩም፣ ኣነ ጥራሕ ኣይኮንኩን ርእያ፣ ነፃነት ውፅእ ምስ በልና፣ ኣብ ርእሲ OAU፣ ኣብ ርእሲ UN፣ ኣብ ርእሲ ገለ ሃለውለው ክብል ምስ ጀመረ ኢሳያስ፣ ዋ፣ እዚ ድርቅና እዚ ደኣ የዋፅኣና ዶ ኢላ። ሰሚዕካያ ዶ መምህር ዘሩ? ያ። እወ፣ እዚ ድርቅና እዚ ሓንቲ ጓል ኣንስተይቲ መንእሰይ ኣብ ኣሜሪካ ኣቐዲማ ዝተባሂላትሉ ነቲ ኣንፈትና። ካልእ ከ ሙባረክ እንታይ ኢልዎ መስለኩም? ከይዱ OAU ሲ ብበዓል ሶማል፣ ብበዓል ኢትዮጵያ፣ ብበዓል ኤርትራ ከም በዓል ኢሳያስ ብኦም እያ ተፈጢራ። እቲ ደንቆሮ ምዃኑ። OAU ከምዚ ጌርኩምና፣ ከምዚ ኢኹም፣ ከምዚ ኢኹም ከይዱ ሃዲድዎም። ሙባረክ ኢሉ፣ ኦ፣ ቃዛፊ ካልኣይ ሰብ ረኺቡ ኢሉ። ኣናዘር ቃዛፊ ኬም ኢሉ፣ ዓው ኢሉ፣ መሊቕዎ። ካልእ ከ ኣብ ዓለም ብዲፕሎማስያዊ ንድየት ዝብለኩም ዘለኹ ንምንታይ? ንኢሳያስ ብምንታይ ይፈልጥዎ? በዓል ዊኪፔድያ? ዊኪፔድያ። ዊኪሊክስ። ዊኪሊክስ። እወ። እወ፣ ዘ ዊርዶ ብልዎ። ስግንጢር፣ ናይ ብሓቂ ስግንጢር። ጎረባብቲ ኸ በዓል በሽር፣ በሽር እንታይ ይብሎ? ኣልመጅኑን ይብሎ። ትጽሉል። ቱራቢ ኸ እንታይ ይብሎ? ስእሊ ናይ ኢሳያስ እየ ክገልጽ ዝፍትን ዘለኹ። ኣብ ክንዲ ባዕልና ንገልጾ ከምቲ ወተሱ ክገልጾ ዝፈተነ ብኻልኦት ስእልና። እወ፣ ቱራቢ ኢልዎ፣ እዚ ሰብዚ ዓቕሙ ክንዲ ሰርጌንቲ እዩ፣ ግን ከም ጀነራል ይሓስብ ኢልዎ። ናብ ባርነት እኮ እዮም፣ ናይ ባርነት መደብ እኮ እዩ ደለካ፣ እቲ ናይ ኣገልግሎት ተወለስ። ወታሪ እንታይ ኢኻ ትብል ዘለኻ? እዚ እኮ ናይ ፑር ኢኮኖሚ ሞቢላይዚንግ ገለ፣ እ? ሎው ዌጅ ኢኮኖሚ። ሎው ዌጅ ኢኮኖሚ ቁጠባ ስኒ፣ ታሕቲ ዝደመዙ ቁጠባ እኮ ኢና ንውድብ ዘለና ኢሉ ከምዚ ዓብዪ ፍልስፍና፣ ከምዚ ፎርሙላ። ሕጂ ቱራቢ ምሁር ሰብ እዩ። Yes. ሕጂ እዚ ናይ ኢሳያስ፣ ንኢሳያስ ግን እዚ ገሊኦም እዮም ኣቐቢሎሞ፣ ሆሊሶሞ። እዋ፣ ዘይፈላጣት ዋላ ዘይገለመለ ሕጂ ሓረጋት እንዳኾንሰ እዩ ዝነብር። እዚ ኣስማት ምቕያር፣ ዘንጸባርቕ ኣስማት ገለ ድብሎ ነበረ ወተሱ ከምኡ እዩ። ፖፑሊዝም፣ ሓደ ዲክቴተር ፖፑሊስት ተደይ ኮይኑ ዲክቴተር ክኸውን ኣይክእልን። እንታይ ማለት ከ እዩ ፖፑሊስት? 10 ግዜ ገሊጽና ኢና። ፖፑሊዝም ስኒ ኣብ ግብሪ ዘይውዕል ምቁር ፖለቲካዊ ሓረጋት ጭርሖታት። እወ፣ ካብ ግብሪ ወጻኢ ዘለዉ ኩሎም ምቁራት ጭርሖታት ፖፑሊስት ተኣሽሙ እዮም። ኩሉ እቲ ናይ ጭቆና ቲራኒ ገለመለ ኩሉ እዩ። ኣነ ምእንታኹም፣ ምእንታና እኮ እዩ ኩሉ ዝገብሮ ዘሎ ኢሳያስ። ከምኡ ገይሩ እዩ ከቕርበልና ድፍትን። ረእይዎ እንዶ ስማት ይከኣሎ፣ ኣርከበ፣ ንኩናት ይቕርበና ከም ዘሎ ኣይተረዳእናን። እወ፣ ዓወት ንሓፋሽ። ሓፋሽ ይዕወት ኣሎ ድዩ መምህር ዘሩ? ኣብ ሜዲትራንያን ሲ ጥሒል ኣሎ። እወ፣ ይልምን ኣሎ። ሕጂ እዚ ዋላ ካብቲ ስሞም፣ ንስሞም እኮ እዮም ፈሺሎሞ እዚኦም። ምሽ ንሃገር ነታ ስሞም፣ ፍትሕን ዲሞክራስን፣ ፍትሕን ቁጠባዊ ዕቤትን ንህግደፍ ኣይምልከትን እዩ። ምሕዳግ ጥራሕ እዮም ዝፈልጡ። እሞ እቲ ቋንቋ ክነሱ ከዓ ሕጂ እታ ንቅድሚት ሃዲሙ ድበልናዮ፣ ኢሳያስ ዝኾነ ይኹን ወተሃደራዊ ሓይሊ የብሉ፣ ትካላዊ ሓይሊ የብሉ፣ ቁጠባዊ ሓይሊ የብሉ። ንሱ ከም ፐርሰን ክንደይ ገንዘብ ይህልዎ እዚኣን እዚኣን ክብለኩም ኣይክእልን እየ። ንፈልጦ ኣይኮነን። ከም ሃገር ግን እቲ ናይ ሃገር ኢኮኖሚ ግን ቋንቋ እዩ። ሕጂ ብዘይ ቁጠባ፣ ብዘይ ማሕበራዊ መሰረት ሓያል ኣይትኾንን ኢኻ። ኣሜሪካ ሓያል ክኾኑ ስለ ዝደለዩ ኣይኮነን። ቁጠባውን ማሕበራውን ሰረት ኣለዎም። ክጋገዩ ይኽእሉ፣ ክዕንድሩ ይኽእሉ፣ የዋፅኦም እዩ። እወ፣ ንሕና ግን ጅንጅብል መን ተበሉኻ ትብል መን ኮና ኢና ሕጂ፣ ንበዓል ኢትዮጵያ፣ ንበዓል ገለ ቀርኒ ኣፍሪቃ ወኪል ኣሜሪካ ኮይኑ፣ ክዋሳእ ይፍትን ኣሎ። እሞ እዚ ሕጂ ቋንቋ እዩ። ሕጂ እዚ ሰብዚ ንሕና ህዝቢ ኤርትራ፣ ንህዝባዊ ግንባር መሪሑ ኣብ ኤርትራ ነጻነት ዘረጋገጸ ጅግና ቁጸር ነይሩ። ጅግና ከም ዘይኮነ ኩሉ ድምልከቶ ሕጂ ይፍለጦ። ጅግና ቀዳማይ ነገር ከዳዕ ኣይኮነን። ጅግና ንሕና ንፈልጦ ጅግና ኣብ ሙሉእ ታሪኽ ወዲ ሰብ ንህዝቢ ከምዚ ገይሩ ቶርቸር ኣይገብርን እዩ። ጅግና ቦቕባቕ እዩ። ጅግና ደብሎ እንታይ እዩ? ምእንቲ ህዝቢ፣ ምእንቲ ህዝቢ እዩ ነብሱ ድሕልፍ። እዚ ሰብዚ ግን እታ ጅግና እትብል መግለጺ፣ ብኡን ብኡን ኩሉ ሰማዒና፣ ሕጂ ብውሕዱ እንታይ ክብሉና ክእሉ እዮም? ገለገለ ሰባት ክብሉና ክእሉ፣ ኣንታ፣ ስቲል ኣብ ትሕቲ ናጽነት እዩ ዝዋገ ዘሎ ሰብዚ ክብሉና ክእሉ እዮም። እወ፣ እወ። ተስፋ ገብር ንሕና ተጋጊና፣ ኣብ ናጽነት ኤርትራ ኣሚኑ ይኸይድ ኣሎ። ንሕና ክንጋገ ድሓይሽ፣ ግን ብውሕዱ ጥርጡር ምዃኑ ብኩሉ ህዝቢ ኤርትራ ሕጂ ተገሊጹ ኣሎ። ግን ንሕና ንጋገ ምእንቲ ህዝብና፣ ምእንቲ ናጽነትና ንሕና ቁኑዕ ክንከውን ኣይንደልን ኢና። ተስፋ ገብር ኣነ ሕጂ ንኤርትራ ኣሕሊፉ ኣይህባን ይህሉ። ማለት ብዘሰማምዓና ክንከይድ ስለ ዝደለና እዩ። ኣነ እታ፣ ኖ፣ ኣነ ስትሮንግ ናሽናሊስት እየ ኢሉ ኢልያስ ኣማረ ዝተባህለ ክትዕ ምስ ኣበሉ። ምኽንያቱ ገሊኦም ካድራት ይብሉ ኣለዉ፣ ዶብና ምሕንጻጽ ኣየድልዮን እዩ፣ ተሓንጺጹ ይብሉ ኣለዉ። ቅድም ከ ዶብና ክሳብ ድሕንጸጽ ምስ ኢትዮጵያ ስምምዕ የለን ይበሃል ነይሩ። እወ። ሕጂ ተመሊስካ ንዝበልካዮ ምውቃዕ፣ ኣመሎም እንድዩ። ሕጂ እወ፣ እወ። ንዓና እንታይ፣ ኣይ ሆፕ ስቕ ኢልካ ናይ ቋንቋ ጌጋ ኸውን ተስፋ ገብር። ግን ከመይ ጌርና ከዓ ከምኡ ክንብል? ከምኡ ዘይብል እኮ ነጊሩና ኪዳነ። ኣብ ዓዲ ኣምሓራ ከይዱ፣ ባዕሉ ኣብ ዓዲ ኣምሓራ ከይዱ ድሕሪ ሕጂ ክልተ ህዝቢ ዝበሃል የለን ኢሉና። ዝብለካ ዘሎ እዚ ተመጣጣይ እንዲ ዘረባ እዚ ሕጂ ሲ ሓደ ዴቪልስ ኣድቮኬት ኮይኑ፣ ኖ፣ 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 ጌና ናይ ናጽነት እታ ቀንዲ ነረጋግጸልኩም ግን ጅግና ይመርሓና የለን። ጅግና ከምዚ ገይሩ ንመንእሰይ ኣይጭፍጭፍን እዩ። ጅግና ቦቕባቕ እዩ። ንሕና ንፈልጦም ጀጋኑ ተጋደልቲ ከለና ቦቕቦቓት እዮም። ንህዝቢ ንገለ ምጭፍጫፍ ኣብዚታት የለውን። ኣነ ዝፈልጦም ተጋደልቲ ብሎክማ፣ እቲ ንፉዕ ተጋዳላይ፣ እቲ ጽፉፍ ተጋዳላይ ንህዝቢ ኣየጋፍዕ፣ ኣይኣስር። ሕጂ ካብታ ሕቶኻ ሓንቲ ነገር ከልዕል ደልየ ኣለኹ ሓው ዘሩ። እሞ እቶም ተጋደልቲ እንታይ ኮይኖም እዚ ኩሉ እንዳረኣዩ ስቕ ኢሎም? ኣነ ኸኣ ቀንዲ ትገርመኒ የነ ትመስለካ? እቶም ንመንእሰይ ኤርትራ ኣብ ትሕቲ ኢሳያስ ኮይኖም ዝጭፍጭፉ ዘለዉ ሲ ደቂ ህዝቢ እንድዮም። እንታይ እዩ ከምዚ ዝገብሮም ዘሎ? ሄሊኮፕተር ዝበሃል ኣወቃቅዓ ኣሎ፣ ዋትኤቨር ኤዋክስ ዝበሃል ኣወቃቅዓ ኣሎ፣ ሙሉእ ዓለም ሰኪዑ። እቲ ቤት ማእሰርታት ዘመሓድሩ ዘለዉ፣ እቶም ናይ ጸጥታ፣ እቶም ንህዝቢ ኤርትራ ዝጭፍጭፍዎ ዘለዉ፣ እዚኦም ሰባት እዚኦም ስኒ ደቂ ሰባት እንድዮም፣ ደቂ ህዝቢ እንድዮም፣ ተጋደልቲ ዝነበሩ እንድዮም። እንታይ እዩ እዚ ኩሉ? እዚኣ ቀንዲ እያ እታ ብኡ ትሬን ዝኾኑ ኣካል ናይቲ ስርዓት እንድዮም እዚኦም። ኣንክሮ ዝሓታ። ኣዘርዋይስ እንታይ እዮም ድብሉ? በዓል ሂትለር፣ በዓል ክስቶ እንታይ እዮም ድህብዎም መስለካ? እዚ ኬርለስ ፕሮቪዥናሊቲ ኢሎም ይገልጽዎ ብቋንቋ እንግሊዝኛ። እንታይ ማለት እዩ? ነቶም ጸጥታ ናይ ኢሳያስ፣ ናይ ህግደፍ፣ ነቶም ወተሃደራት ቤት ማእሰርቲ ገለ ዝሕልዉ ሕጊ ኣይህቦምን እዩ። ተጠንቀቑ፣ ህዝቢ ከምዚ ግበሩ። ምሽ ኣብዚ ዓዲ እንታይ ይኽሰስ እዩ? ፖሊስ ኣብዚ ዓዲ ይኽሰስ እዩ። ኣገባብ ከኣ ኣሎ። በዚ መንገዲ ኢኻ ንህዝቢ ትቐርቦ። ንኢሳያስ ግን እንድሕር ጨፍጪፎም፣ እንድሕር ቀቲሎም፣ እንድሕር ተኣሽሙ ገይሮም ዝያዳ ስልጣን ይህቦም። ምኽንያቱ ናቱ መቐጸልታ ስለ ዝኾነ። እወ፣ ተኣመንቲ ኮኑ ኣለዉ። እወ፣ ነቲ ናይ ስለያ ናቱ ናይ ቤት ማእሰርቲ ናይ ገለ ስርርዓት ንህዝቢ ዝከላኸል ሕግታት ዓንቀጻት የለን። ኦኬ፣ ኪዳነ፣ ናይ ሕቶን ርእይቶን ግዜና ምእንቲ ከይሓልፍ ቅሩብ ግዜ ወሲድና ኣለና። ክቡራት ተኸታተልቲ፣ ነዛ ትስዕብ ናይ ትግረ ናይ ሑሰን መሓመድ ዓሊ ሰኣል ሕተት እትብል መዝሙር ደርፊ እናሰማዕና ንከታተል። ሃሎ። ሃሎ ዘሩ። ሃሎ። ዌል፣ ሕጂ ሰለስተ ሕቶ፣ ከም ሕቶ ቀይረ ከቕርበን እየ። ሓንቲ፣ ሓንቲ። ኖ፣ ሰለስተ፣ ቀልቲ ካብ ክብራ ኣብ መልሲ ክህቦ። ኦኬ። ሓደ ተደመሮ ሓደ ኢኳል ሓሙሽተ፣ ክልተ ተደመሮ ክልተ ኢኳል ሓሙሽተ ቅኑዕ እዩ። ከመይ ጌርካ ትሪኦ ጥራይ እቲ ኣገባብ። ካልኣይ፣ ፎርዎርድ ንኸይድ ትብል ዘላ ዘረባ፣ ሕተቶም ንዝኾነ ሰብ፣ ዜሮኹም ኣበይ ይበሎም። ካብ ምብራቕ ናብ ምዕራብ ድዩ? ካብ ምዕራብ ንምብራቕ ድዩ? ካብ ሳውት ናብ ኖርዝ ድዩ? ካብ ኖርዝ ናብ ሳውት? ዜሮኻ ፍለጥ። ፎርዎርድ እዚኣ ጃስት ፌክ ወርድ እያ። ስለዚ ዜሮኻ እንድሕር ፈሊጥካ፣ ካብኡ ክንጓዓዘሉ ንኽእል። ዘሩ፣ ንቐጽል በጃ። ኦኬ። ባይ። ዘሩ። እወ። እወ፣ ቀጽል። ኣነ ቁሩብ ንእሽተይ ኣላ ንብቲ ኣልዒልካዮ ዝነበርካ። እወ፣ ቀጽል። እዛ፣ ኦኬ፣ ታንክ ዩ። ሰምዓኒ ኣለኻ? እወ፣ እወ፣ ሰምዓካ ኣለኹ። ሰሚዕካዮ ዲኻ ንእብራሂም? ከመይ ገይሩ እዩ ሓደ ከምዚ ናህና ዓዋን ዲክቴተርሲ ከመይ ገይሩ እዩ ክሳዕ ክንድዚ ኮምፕሊት ምቁጽጻር ኣብቲ ሃገር ክህልዎ ዝኽእል? እንታይ እዩ ኮይኑ እቲ ኩሉ ተወፋይነት ንሃገሩ ዝቃለስ ዝነበረ ተጋዳላይ፣ እዚ ኩሉ ተጋዳላይ ዝኣተወ ምስ መሪሕነት ምስ ገለ መሊኡ ማለት እዩ። ኩሉ ተዳጒኑ ዘሎ መሪሕነት ከመይ ገይሩ ንሱ ንኩሎም ይዳጉኖም? እዞም ኩሎም በላሕቲ ገለመለ ዝመርሕዎ ዝነበሩ ነዚ ውድብ። እዚታት ኩሉ ቫሊድ ሕቶታት እዩ። ግን ሓንቲ ነገር ኣላ። እንድሕር እቲ ፕሮሰስ ናይ ዲክቴተርሺፕ፣ ኦርዌልያን ሶሳይቲ ከመይ ገይሩ ከም ዝሰርሕ ወይ ክሳዕ ክንደይ ተፈንጢና ከም ዘለና እንድሕሪ ቁሩብ ተመራሚርና እቲ መልሱ ሓፂር እዩ። ሓንቲ ካብተን ከምዚ ዓይነት ዲክቴተር ዝጥቀመለን ነገር እንታይ እያ? ዝኾነ ክሪቲሲዝም ወይ ከዓ ዝኾነ ነቐፌታ እንድሕር ኣቕሪብካ ብምንታይ ኢኻ ትጥርጠር? ኤስፒዮናጅ። እወ። ጃሱስ ኢኻ ትበሃል ማለት ብምጅሳስ ትኽሰስ። እንድሕር ተቃዊምካ ኸ? ትሪዝን። ከዲዕካ ማለት እዩ። ሕጂ እንታይ እዩ ዝገብር ንሱ? ዘፅሮ ሓደ ላይን ኣሎ ምሽ? ሕጂ ዝኾነ እንድሕሪ ክትዕ ኣልዒልካ፣ ዝኾነ ተቃውሞ እንድሕሪ ኣልዒልካ ብክድዓት። G15 ሕጂ ብምንታይ እዩ ከሲዕዎም? ከዲዕዎም እንድሕሪ ኢልና ብክድዓት። እቶም ኩሎም ዝቆንፅሮም ከዓ ብምንታይ? ብኤስፒዮናጅ። ሕጂ እንታይ እዮም ዝገብሩ? ቅድሚ ናብዞም ዓበይቲ ኣብቶም ኣገደስቲ ሰባት ምብፅሑ ከምዚ ዓይነት ዲክቴተር እንታይ እዩ ዝገብር እንድሕር ክንብል ኮይና መጀመርያ ብንኣሽቱ እዩ ዝጅምር። ነታ ምንታይ ነቲ ምቕታልን ነቲ ምእሳርን ምንታይ ኖርማላይዝ ንክገብሮ። ሕጂ እንታይ ገይሮም? ክትም እቱ ምስ በሉ ናይ ጅሃድ ምንቅስቃስ ዶ ናይ ገለ ዘይነበረ ደየሎ ኣብ ኤርትራ ተራእዩ ዘይፈልጥ ኢሎም እንታይ ገይሮም? እቶም ኩሎም ካብ ጀብሃ ዝኣተዉ ከም በዓል ማሕሙድ ዲናይ ዶ፣ ከም በዓል ገለ ዶ፣ ከም በዓል ገለ ዶ፣ መዓት ኣትዮም ሓመድ ገፈጥ ኣትዮም ዝነበሩ ንኩሎም ኣሲሮም ብሓንቲ ለይቲ ማለት እዩ። 500 ዝኾኑ ገዳይም ተጋደልትን ገዳይም ደቂ ሃገርን ኣጥፊእዎም ማለት እዩ። ሕጂ እታ ናይ ራዕዲ እንታይ ሽሙ ሽዑ እያ ትጅምር ማለት እዩ። ሕጂ እዚኣቶም ኤክስፐንደብል እዮም። ኣብ ጀብሃ ዝነበረ ዶ ሓደ ገለ ዶ ብዙሕ ዝሓተሉ ሰብ የለን። ክሳዕ ክንድቲ ይኮኑ። ከምዚ ምሽ ኣለካ ኣብ ግዜ ሂትለር ንመን እዩ ዝቐትል? መጀመርያ ክቕንፅል ከሎ ነዞም ጁሲ ዶ ነዞም ገለ ዶ በዚኣቶም እዩ ጀሚሩ። ድሓር ኮምፕሊትሊ ንጁስ ማለት እዩ። ሕጂ ኩሎም እቶም ዲክቴተር ሓደ ብሓደ እንድሕር ሪኢኻዮም the same tactics እዮም ዝጥቀሙ። ግን እዚ ሓደ ብሉፕሪንት ስለ ዘሎ እሞ ንኡ ስለ ዝኽተሉ ኩሎም ሓደ እንታይ ሽሙ እዚኣ ቁፅሪ ክንደይ በፂሐ ኣለኹ፣ ቁፅሪ ሓሙሽተ ገይረ ኣለኹ፣ እዚኣ ተሪፋትኒ ኣላ ኢሎም ኣይኮነን። እቲ ባህሪ ናቶም እዩ ኣብ ከምኡ ዓይነት ታሽሙ ዘውርዶም ማለት እዩ። ሕጂ ኢሳያስ እዚኣ እንታይ ሽሙ እዚኣ እምበር ክጅምር ከሎ እዩ ጀሚርዋ እዚኣ። ክጅምር ከሎ ንመን ቀንፂሉ? ክወዳደሮ ዝኽእል ኣብርሃም ተወልደ። ቅድሚኡ ንመን ቀንፂሉ እየ ዝብል ኣነ። ኣነ ብናተይ ሕጂ እዚኣ ሪሊ ክትፍተሽ ዘለዋ ኪዳነ ክፍሉ ወልዳይ ግዜ። ነዚኦም ኣሕሊፉ ሂቡ ኣቐንፂሉ። ድሕሪኡ ከይዱ ንመን ቀንፂሉ? ንኣብርሃም ተወልደ። ሕጂ እቲ ፕሮሰስ ክጅምር ከሎ እዩ ጀሚርዎ እየ ዝብል ኣነ። ሕጂ ካብኡ ሓሊፉ ሕጂ ኣብ ጭብጥታት እንተተማጎትና ሓይሽ። ስለዚ ሕጂ እቲ ሃገራዊ ክድዓት ዳርጋ ስታይ እዩ ዘሎ። ኣነ ሕጂ ገለገለ ጭብጥታት ባዕለይ ፈቲሸ ዝረኸብክዎ ኣሎ። ግን እዚ ነገር እዚ ገና ኣብ ምፍታሽ ዘለናዮ ጉዳይ ስለ ዝኾነ ግን ማለተይ ገና ብጭብጢ እንተተዛረብና ሓይሽ። ግን ፕሮሰስ ናይ ምኽዳዕ ናይ ነፃነትና ከማን ኣነ ብወገነይ ተጀሚሩ ኣሎ። እዚ ናተይ ዕግበት እዩ። ዕግበት እዩ። ሕጂ እንታይ ሓንቲ ነገር ንዓይ ብዙሕ ስታይ ትገብረኒ እንታይ እዩ? እዚ ኣምባሳደር ናይ ኣሜሪካ ኣብ ኢትዮጵያ ዝነበረ ዴቪድ ሺን ዝብልዎ ብ2015 ኣብ ዋሽንግቶን ዲሲ ኣብ ሓደ ብኢሳት ዝተዳለወ ሰሚናር ከም ፓነሊስት ቀሪቡ ነይሩ ምስ ኮሄን ምስ መስፍን ወልደማርያም ዝብልዎ። ኣብኡ ክሊርሊ እንታይ ኢሉ ነይሩ? ኣምባሳደር ኣብ ኢትዮጵያ ከለኹ ኣብ ዝተፈላለየ ግዜያት መለስቲ ብዙሕ ኣይትሸገር፣ ሕጂ ቀረባ ግዜ ብሓንሳእ ክንከውን ኢና ይብለኒ ነይሩ። ኣነ ርድኣኒ ይነበረኒ ኢሉ። I think ሕጂ ክርድኦ እዩ። ሽዑ ርድኣኒ ይነበረ እንታይ እዩ ዝብል ዘሎ እዚ ሰብ እዚ? ግን ክልተ ሃገር ኮይነን እንድየን ሬፈረንዱም እኮ ተረጋጊፁ እዩ። እዛ ክልተ ሃገራት እንታይ እዩ ብሓንሳእ ክንከውን ኢና ዝብለኒ ዘሎ? ሕጂ ንሱ ኣየብርሀኒ ግን ኩሉ ግዜ ከምኡ ብለኒ ኢሉ። ኣይትሸገር በዚታት ብሓንሳእ ክንከውን ኢና ብዝቐረባ ግዜ ይብለኒ ነይሩ ወይ ይበሃል። ሕጂ ሓደ ኣምባሳደር እዩ፣ እቲ ከዓ መራሒ ናይ ኢትዮጵያ እዩ። ስለዚ ኣብዚ ሓደ ነገር ኣሎ ክንሪኦ ዘለና ማለት እዩ። ኣምባሳደር ክሕሱ ኢለ ኣይግምትን። ወላ ሓንቲ ጥቕሚ እውን የብሉን ክሕሱ። እቲ መራሒ ናይ ኢትዮጵያ ከዓ ነዚ ኣምባሳደር ከደናግሮ ወላ ሓንቲ ጥቕሚ የብሉን። እንታይ እዩ ዝብሎ ዘሎ? እዚ ብዙሕ እንተዘይተጨነቕካሉ ሓይሽ ገለመለ እዩ ዝብሎ ዘሎ ማለት እዩ። ዝፈልጦ ነገራት ኣሎ፣ ዝተባህሉ ነገራት ኣሎ ማለት እዩ። እዚኣ ሓንቲ ኣላ፣ ብዙሕ ስታይ ክንገብራ ንኽእል። ካብ ሓሊፉ እውን ክንደይ ነገራት ከምኡታት ክነምፅእ ንኽእል ኢና። ሕጂ እንታይ ማለት እዩ? ሕሳብና ንግበር። ሕጂ መንነትና እዩ ዝመፀና ዘሎ። ሕጂ ብነፃነትና እዩ ዝመፀና ዘሎ። ሕጂ እቲ ብኽድዓት ዶ፣ ገለ ዶ፣ ኢንዲቪጁዋልስ፣ ኪ ኢንዲቪጁዋልስ ማለት እዩ። ደረፍቲ ዶ፣ ገለገለ ኢንተሌክቹዋልስ ምቕንፃል፣ ምእሳር፣ እዚታት ኣይኮነን ሕጂ ዘሎ። ሕጂ ንኩላ እታ ሃገር እውን ንባዕሉ ከም እንታይ ሽሙ ወስዳ ኣሎ ማለት እዩ። ሕጂ ኣብ ዘይከውን ዋጋ ዕዳጋ ንኣቱ ከይንህሉ ኣቲና ኣለና እየ ዝብል ኣነ ብወገነይ። ስለዚ ቀልጢፍና ገለ ንግበር በሃላ እየ። Thank you። ዘሩ። የስ፣ ኪዳነ። እወ፣ እሞ ገለገለ ኣገደስቲ ናይ ኢትዮጵያ መራሕቲ፣ እሞ ነዚ ኩነታት ኣብ መንጎ ኣብን ኢሳያስን ዝኸይድ ዘሎ ዘይድግፍዎ ይብሉና ኣለዉ። ጉዳይኩም ውዱእ እዩ፣ ሕሳብኩም ግበሩ ይብሉና ኣለዉ። እዚ ምልክታት ትርእይዎ ዘለኹም ካብኡ ንላዕሊ እዩ ይብሉና ኣለዉ። ሕጂ ፈነወና ሎሚ ቀንዲ ተተኩረሉ እንታይ? ተወሳኺ ናይቲ ኩምራ ሽግራት ሕጂ ኸዓ ቀምቃም ዝኾነ ሽግር ይውስኸልና ኣሎ። ንሱ ኸዓ እንታይ እዩ? ብጉዳይ ናጽነትና መጸና ኣሎ። ካብዚ ንላዕሊ ንህዝቢ ኤርትራ ብመንነቱ ብቆርበቱ ይመጽኦ ስለ ዘሎ፣ ካብዚ ንላዕሊ፣ ማለትሲ ናይ ኣላርም እንታይ ሽሙ ዘይንሃርመሉ ምኽንያት የለን። ስለዚ እቲ 0 ሰዓት ዝብልዎ ዘለዉ ገሊኦም ኔጌቲቭ ከማን ኮይኑ እዩ። ሕጂ 0 ሰዓት ጥራሕ ኣይኮነን። ሕጂ ሕሳቡ ክገብር ኣለዎ ህዝቢ ኤርትራ። በታ ንኹላህና ትጥርንፈና ጉዳይ ናጽነት ብኣ መጸና ኣሎ። ስለዚ ንሕና ከም ሓደ ህዝቢ ኮይንና እቲ ሃገር ስኒ እቲ ኣካላቱ፣ ኣካላት እቲ መትንታት ናይቲ ሃገር፣ ኣልሚስዎ እዩ። መትንታት ክብል ከለኹ እንታይ እዩ? ቁጠባዊ መትንታት፣ ማሕበራዊ መትንታት፣ ፖለቲካዊ መትንታት፣ ኩሉ እዚ ኣልሚስዎ እዩ። ሕጂ እዚ ኩሉ ከነበራብሮ ንኽእል ኢና። እታ ቀንዲ ቀንዲ ግን ሕጂ፣ ብመንነት ናይ ኢትዮጵያ እታ ዝኸበረት ካሕሳና ክሳብ ሕጂ መዓት ዝኸፈልናላ ዝበረኸት ትሕዝቶና ጉዳይ ናጽነት እያ። ንሕና ኤርትራውያን ንብል ዘለና እኮ፣ እዚ ሬድዮ እዚ ነካይዶ ዘለና እኮ ከም ኤርትራውያን ኢና ነካይዶ ዘለና። እወ። በስ ኢና ንዛረብ ዘለና እኮ ከም ኤርትራውያን ኢና ንዛረብ ዘለና። ስለዚ ኢዱን እግሩን ይኣክበልና። ንሱ ኣብ ጉዳይ ኢትዮጵያ ድሮ ተዋፊሩ እዩ። እንታይ እዩ ዝበሃል? ኦም ሓጀር ዝተኸፍተ፣ ብረት ክበና ንዓና ከመሓላልፈልና እዩ ይብሉ ኣለዉ ኣምሓራ። ገሊኡ ዓጽዩ፣ ገሊኡ ምሽ ከፊትዎ። እወ፣ እወ። ሕጂ እዚ ሰብዚ ንበይኑ ይውስን ኣሎ። ንበይኑ ብጉዳይ ሃገርና ይውስን ኣሎ። እንታይ ይውስን ኣሎ ኣይንፈልጦን ኣለና። ኣብ ጸልማት ኢና ዘለና። ሕጂ ኣክል ተደልና ብመንነትና መጺና ማለት እዩ። ሕጂ ንሱ ኣብ ክሊ ኢትዮጵያ እዩ ዝዋሳእ ዘሎ። ኤርትራ ገዲፍዋ እዩ። ናይ ጸወታ ባይታ ኣይኮነትን። ብቐጻሊ ኸዓ ንሕና ነስተባህለሉ፣ ሕጂ ንድሕሪት ከድካ ንኢሳያስ ተሪኢኻዮ፣ ኣብቲ ፖለቲካ ናይ ኢትዮጵያ እዩ ዝጻወት። ኢትዮጵያዊ ሓይሊ ኣምጺኡ ኣብ ኤርትራ ኲናት ሕድሕድ ኣካይዱ። እዚ ኢትዮጵያዊ ሓይሊ እንድዩ እንታይ ትገብር ኣለኻ ዝበሎ ህዝቢ የለን። ቀስ እንዳበለ፣ ቀስ እንዳበለ ኸዓ ኣበይ በጺሑ ኣሎ? ሕጂ ከም ውሁብ እዩ ወሲድዎ ንህዝብና። ንሱ እዩ ተቋጻጺርዎ፣ ንሱ እዩ ዝውስነልና። ከም ውሁብ እንድሕር ወሲድካ፣ ጊቭ እንተወሲድካ ሓደ ፖለቲካሊ ኸዓ ግደፎ፣ ካብኡ ተወዲኡ እዩ። ስለዚ ብጉዳይ መንነትና፣ ሃገራዊ ናጽነትና፣ ናይ ሃገራዊ ናጽነት ሕቶ ፈነዋ እያ፣ እዛ ፈነዋ እዚኣ ንዓና። ስለዚ እዚ ጠንቃም ሽግር እዩ። ኣብ ልዕሊ ካልእ ሽግርና ይውስኸና ኣሎ። ብስም ሰላም ጥፍኣት ሃገር ይመጸና ኣሎ ኢና ንብል ዘለና። ሕጂ እቲ ሽግርና ኸዓ ይቕጽል ኣሎ። መንእሰይና ይስደድ ኣሎ። ሕክምናና፣ ናይ ሓካይም ፈላጣትና ይስደዱ ኣለዉ። እቲ መረቕ ናይቲ ህዝቢ ይስደድ ኣሎ። መንእሰያትና ወቲኩ ኣብ ሽግር ኣለዉ። ኣብ ፈቐዶ ናይ ስደት መስርሓት ኣለዉ። ሓደ ሊብያ ኣሎ፣ ሓደ ሱዳን ኣሎ፣ ሓደ ሃድም ኣሎ። ሕጂ ሲ ኣብ ርእሲ እዚ ኩሉ ሽግር ከዓኒ ካብ ብጉዳይ ናጽነትና መጺና እሞ ሕጂ ኸ እንታይ ንግበር እያ ትሕቶ። ንሳ እያ ተቐንዲ ፈነወና። ኢትዮጵያውያን መራሕቲ ኸዓ የጠንቅቑና ኣለዉ። ሕጂ እዚ ሙላቕ ርእይቶታት፣ እዚ ሓው ክብረ ኣብ ክብሎ ዝጸንሐ ዓንተ ወይ መጀመርያ እውን ገሊጸ እየ ነይረ እየ። እቲ ሙላቕ ርእይቶታት ኩሉ ንናጽነትና ዝሃሲ እዩ። ብኣሜሪካውያን ድዩ? ብኢትዮጵያውያን ድዩ? ባዕሉ እዚ ናህና መን ኢኻ ትብሎ እዚ ኢሳያስ ድዩ? ብኩሎም ደሚርካ ደማሚርካ ካብዚ ንላዕሊ ምልክት ናይ ክድዓት፣ ስለዚ እዛ ህግደፍ ትበሃል ናይ ክድዓት ምልክት እያ። ናይ ክድዓት ሓይሊ እዩ፣ ናይ ክድዓት ሰብ እዩ። እሞ ብኽድዓት ንምራሕ ስለ ዘለና እንታይ ንግበር እዩ ሕጂ? ብፍላይ እቶም ኣብ ርእሲ ጽልዋ ናቱ፣ እቶም ብስም ሓፋሽ ውድባት ኮይኖም ዝቐጸሉ፣ ምእንቲ ናጽነት ኢና እምበሪ ንሕና ንሃገርና ኣፍቂርና ኢና፣ ነቲ ዲሞክራሲ፣ ነቲ መሰል ጠፊእና ኣይኮነን፣ ከማኹም ይሕመና እዩ። ግን ካብ ወያነ ዝወሩና፣ ካብ ኢትዮጵያ ትወረና፣ ቅድም ናጽነትና ኣብሉ ጸኒሖም። ሕጂ ኸ እንታይ ክብሉ እዮም? ሕጂ ኸ እንታይ ይበሉ? ብጉዳይ እታ ናጽነት ንገዛእ ርእሳ መጽያ። ሕጂ እቲ መንጎ ወያኔን ኢሳያስን ዝነበረ ፍልልይ ስኒ፣ ንሱ ንኤርትራ ኢትዮጵያ ክገብራ፣ ንሶም ከዓ ኖ ክብሉ። ሕጂ ናይ ኤርትራ ናጽነት ሓልዮም ኣይኮኑን፣ ከይትጋገዩ። ናተይ ርእይቶ እንታይ እዩ? ንሱ ቀቢላዊ ሓይሊ እዩ፣ ዘመናዊ ሓይሊ ኣይኮነን። ሽግሩ በስ ኤርትራን ኣምሓራን ከም ቀንዲ ጸላእቲ እዩ ወሲድዎም፣ ዕንቅፋት ዝኾንዎ። ሕጂ ንኤርትራ ኣሲርዋ ጸኒሑ፣ ኣዳኺሙ ኣቢሉ፣ ሕጂ፣ መዋገይ ዝኸውን ቁጠባዊ ዕብየት፣ መዋገይ ዝኸውን ትሕተ ቅርጻዊ ዕብየት፣ መዋገይ ዝኸውን፣ ምጣኔ ሃብታዊ ዕብየት ከጥሪ ጸኒሑ 30 ዓመት። ሕጂ እታ ክገብር እዩ በዚ ዕብየት እዚ? We don't know። ሕጂ እታ ኢትዮጵያ ትበሃል፣ ንሕና ኩሉ ጉዳይ ኢትዮጵያ ገዲፍና፣ ኢድናን እግርናን ኣኪብና፣ ስቕ ኢልና ኣብ ጉዳይ ሃገርና፣ ኣብ ዘቤታዊ ምትዕርራይ ነተኩር። ኢትዮጵያ ጸፊፋ ትምጻና፣ ሶማል ጸፊፋ ትምጻና። ኩሎም ጸፊፎም ምስ መጹና፣ ንሕና ኸዓ ዓድና ምስ ሃነጽና፣ ሽዑ ነርክበሉ እቲ እንታይ ዝበሃል ዞባዊ ዞባዊ ፖለቲካዊ ምትሕብባር። ያ። እወ፣ ኩሉ ሰብ ሰስርሑ ኣጸጽፊፉ ይምጻእ። ሕጂ እሞ እንታይ ይመስል ኣሎ? ከምዚ ህፃናት፣ መስተማራዕዎም ምሽ ውልድ ምስ በሉ ግን ሓዳር ኣይገብሩን እዮም። ምኽንያቱ ሓዳር ዘግብር ዓቕሚ የብሎም። ሕጂ ምስ ሶማልስ እንታይ ኢኻ ክትተሓባበር? እሱ ኸዓ ናይ ኩለን መራሒ ኮይኑ ይረአ ኣሎ። ትፈልጥ ዶ ንሃይለ መንቀርዮስ UN ወኪሉ ኤርትራዊ ስለ ዝኾነ ሶማል ተመለስ ምስ ነፋሪትካ ኢሎሞ። ኣብ እወ። ጣጣ ከይተእትወና ኢሎሞ። እወ። ጽልዋ ናይ ኢሳያስ ትሪኦ ዘለኻ? እወ፣ እወ። እወ። ሕጂ ካብ ውሽጡ ደውፅአን መዓት ውድባት ናይ እስኮ ነጋዳይ ናይ ወተሃደርነት፣ ናይ ስለያ፣ ናይ ክፍኣት ነጋዳይ እዩ ሰብዚ። ክንደይ ዝኾኑ ኦሮሞ ወፂኦም ካብ ኤርትራ ድሕሪ ሰላም ገለ ምስ ኣቢ ምስ በለ 10,000 ድዮም ኦነግ? እወ። ክንደይ ዝኾኑ፣ ናይ ትግራይ ተቃውሞ ወፂኦም። ሕጂ ኩሉ ከምዚ ተሓቢኦም ዝፀንሑ ክንደይ ሸባብ፣ ክንደይ ገለ መለ። ሕጂ እቲ ኤርትራ ነፃ ምስ ወፀት ናይ ኩናት መሳርሒ እዩ ገይርዋ ኢሳያስ። ናይ ኩናት በዓል ሞያ እዩ ኮይኑ ቀሪቡ። ሕጂ ወያነ ኢትዮጵያ ምግባር ምዃን ከልዮሞ። እታ ወተሃደርነቱ ድዕምስ ድዕምስ ኣቢሎማ። እዚ ኪዳነ፣ እቱ ጽልኢ ብርእሲ ወያነ እዩ ዘካይድ ዘሎ። ሓደ ካድር ናይ ላዕለዋይ ካድር ናይ ህግደፍ ንፍሉይ ኣኼባ ገይሩ፣ ነዞም ኩሎም ክትጠቕሶም ዝጸናሕካ ናይ ኢትዮጵያ፣ ናይ ሶማል፣ ናይ ዋትኤቨር፣ ውድባት ከነዕብዮም ኢና፣ ኩሉ ባጀትና፣ I mean, significant budget ናብኦም ስለ ዝኸይድ ህዝብና፣ ክጠሚ ኢሉ ገሊጹ ኣሎ። ብተግባር ይብለካ ኣለኹ። ስለዚ እቲ ዘገድሶ ዝነበረ ንኢሳያስ ኣፈወርቂ ካብ ኤርትራዊ፣ ሃገርነት፣ ኤርትራዊ ናጽነት፣ ልኡላውነት፣ ንኻሊእ ዘኸስክሶ ዝነበረ ምኽንያታት እንታይ ኢልካ ክትብጻሕ ዝከኣል ይቐሊል፣ ከቢድ ነገር ኣይኮነን ክብለካ ኢለ እየ ሓቃ። እዎ እሞ እዚ እስኻ እኮ ትእክቦም ኣለኻ። ኣብ ኤርትራ ስኒ እዎ። ከም ውሁብ እንታይ ትወስዶ ኣለኻ? ናይ ፖለቲካ ፈላጣት ኣብ ኤርትራ ተኣኪቦም ብዛዕባ ኤርትራ ክዛረቡ ይኽእሉ፣ ከም ዝኽእሉ ትወስዶ ኣለካ። ኣይክእሉን እዮም። ኩልኩል እዩ። ክምልሶ ጸኒሑ ገወ ተስፉ። ሕጂ እዎ፣ እዎ። ሆኒከር ኣብ ኢስት ጀርመን 900,000 ሰለይቲ ነይሮሞ። ሕጂ 10 ሚልዮን እቲ ህዝቢ፣ 1 ሚልዮን እንድሕር ሰላይ ሂብካዮ፣ ንቆልዑ ንገለ ሃቦብ ክንዲ 10 ሚልዮን ናብ 7 ሚልዮን ክመጽእ እዩ። ሕጂ ነፍሲ ወከፍ ሰላይ ሓሙሽተ ጀርመናውያን ይከታተል ነይሩ ማለት እዩ። እወ። ሕጂ ኢሳያስ ክንደይ ሰለይቲ ኣለዎ ኣይንፈልጦን ኢና። ክንደይ ባጀት ናይ ስለያ ኣለዎ ኣይንፈልጦን ኢና። ሕጂ እቲ ኤርትራዊ ተጋዳላይ ዝነበረ፣ ናይ ናጽነት ተጋዳላይ ዝነበረ፣ ኣብ ኣስመራ ዘሎ ሲኒዮር ካድር ክንደይ ደስኪሎም ኣለዉ? 6,000፣ 8,000 ኣብ ክታዕ ኣሎ። 8,000 ካብኦም ደስኪሎም። ደስኪሎም እንታይ ማለት እዩ? ሓደ ጸጥታ ኣሎ ዝከታተሎም። ናበይ ይኸዱ፣ ኣበይ ይሸኑ፣ ኣበይ ይውዕሉ፣ ንመን ይዛረቡ። እቲ ናቶም ቴሌፎን ታፕድ እዩ። እዚኦም እኮ ከም እሱራት እየ ኣነ ዝወስዶም ዘለኹ። እወ፣ እወ። እወ፣ እሱራት እዮም። ሕጂ ነቶም ኩሎም ተጋደልቶም፣ ዓቕሚ ዘለዎም ተጋደልቲ፣ ኣብ ትሕቲ ንኢሳያስ ዘይፈትዉ፣ ኣብ ትሕቲ ቁጽጽር ኢሳያስ እዮም ዘለዉ። ወይ ከዓ ካብኦም መሊቖም ሃዲሞም ኣለዉ። ስለዚ ነታ ህዝባዊ ግንባር ትበሃል ሙሉእ ብሙሉእ ተቋጻጺርዋ። ቀጺሉ ከዓ ንኤርትራ ሙሉእ ብሙሉእ ተቋጻጺርዋ። ቀጺሉ ከዓ ነቲ ኣብ ቀርኒ ኣፍሪቃ ከዓ ክቋጻጸረን ይፍትን ኣሎ። ፖለቲካ ሶማል ብሸባብ ገይሩ ሒዝዎ፣ ፖለቲካ ኢትዮጵያ ብኦነግ ዶ ብጅኒ ዕፍሪት እንዳገበረ። ሕጂ ኣብቲ ዞባ ፖለቲካ ሱዳን ርኢኻዮ ኣለኻ፣ ምብራቕ ሱዳን፣ ንሱዳን ሶማላይዝ ገይርዋ። ሕጂ ንሱ እኮ ኣብ ምህናጽ ሃገር የለን፣ ኣብ ምፍራስ ሃገር፣ ሃገረ ኤርትራ ዘይኮነስ ኣብ ምፍራስ ነተን ኩለን ሃገራት ኣብ ከባቢ እዩ ዘለዎ። ነብሱ ከዓ እንታይ ትቆጽር? 300,000 ዘለዎ ሰራዊት ክትዛዝማ ዘለዎ። ፈትን within half a minute። እንታይ ይብላ? ሬስፖንስ ፎርስ፣ ብሓቂ ናይ፣ ከምዚ ናይ፣ ታኽብለ ሬስፖንስ። እወ፣ ቀልጢፉ ክምልስ ዝኽእል ወተሃደራዊ ሓይሊ ዘለዎ ንሕና ጥራሕ ኢና ኣብዚ ከባቢ እንድሕር ቴሮሪዝም ኣልዩ። ኢትዮጵያ ንባዕላ ፋሕፋሕ ዝበለት እያ፣ ዝቋጻጸርዎ የብሎምን። ሕጂ ንዓና ምስ ከዳሚት ይብላ ነይሩ፣ ንሕና ንኸድመልኩም እኮ እዩ ዝብላ ዘሎ። እወ፣ ሕጂ እወ። እቲ ኣርሚ ናቱ ከዓ ኣይርድኦን እዩ። እንከላይ ድንቁርና እኮ እዩ፣ ድርቅናን ድንቁርናን እኮ እዩ ኣብ ዘጸልሎ ዘሎ ንኢሳያስ። ያ። ለባም እንተዝኾንኩ ከምዚ ኣይምገበረን። ምኽንያቱ ቁጠባዊ መሰረት ዘይብልካ፣ እዚ፣ ፋየር እንታይ ኢኻ ዝበልካ ወዲ ተስፉ? ናይ ኣጽዋር ኣናሊሲስ ገይሩ ነይሩ ወዲ ተስፉ ቅድሚ ሕጂ። ሕጂ ብዓይኒ ኤውሮጳውያን፣ ብዓይኒ ዘመናዊ ጠመተ፣ እቲ ኣርሚ ናይ ኤርትራ ከምቲ ኢሳያስ ዝፈልጦ ኣይኮነን ዝርእይዎ። እወ። ኦኬ፣ እወ። ሕጂ እዚ ሰብ እዚ ኪዳነ ባዶ ኣብ ቋንቋ ሓይሊ ዝተመርኮሰ ዋላ ሓንቲ ደይብሉ ሰብ እዩ። ዝነደየት ሃገር ሒዝካ፣ ላዕለዋይ ኢድ ክትሕዝ ኣይትኽእልን ኢኻ። ኦኬ ኪዳነ፣ ሰዓትና ስለ ዝኣኸለ ይቕሬታ፣ ኣብ ዝመጽእ፣ ስፍሕ ብዝበለ ክንዘራረበሉ ዝግባኣና ርእስቲ እዩ። ስለዚ ኣብዚ ክንዛዝሞ ኣለና። ክቡራት ተኸታተልቲ፣ ናይ ሎሚ መደብና ኣብዚ ይፍጸም። ስለ ዝተኸታተልኩም ኣመስግን። ኣብ ቀጻሊ መደብና ክሳብ እንራኸብ ደሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉልና ሰማእታት።